ኣብ ቃል እግዚኣብሔር ከምዚ ዝብል ቃል ኣሎ፣ "ብቓል ኮነ ወይስ ብግብሪ ትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣመስግንዎ" ይብል። እግዚኣብሔር ይመስገን። ሃሌሉያ። ንጎይታ ከነመስግኖ ኢና። ኣብቲ እስኻ ዘለኻዮ ኣብኡ ክህሉ እስኻ ናይ እንደገና ዕድል ኮንካ፣ ዕድል ስለ ዝሃብካኒ፣ ናይ እንደገና ኣምላኽ ኮንካ ዕድል ስለ ዝሃብካኒ የመስግነካ ክንብሎ ኢና። ሃሌሉያ። ኣብ ቅድሚኡ ብንስሓ፣ ኣብ ቅድሚኡ ብምህለላ፣ ኣብ ቅድሚኡ ብምስጋና ክንቀርብ እግዚኣብሔር ይመስገን ኣሕዋተይ። ካብኡ ዝኾነሉ ሰብ ጥራይ እዩ። ሃሌሉያ። ካብ እግዚኣብሔር ዝኾነሉ ሰብ ጥራይ እዩ። ኣምላኽ ይመስገን። ነዚ እናሓሰብና ጎይታ የመስግነካ ኣለኹ ክንብሎ ኢና። ብትብዓት ናብቲ ዙፋን ጸጋ ክቐርብ ስለ ዝረዳእካኒ፣ ኣብኡ መጽኤ ጸሎተይ ከፍስስ ስለ ዝረዳእካኒ፣ መምሎቒ ንስኻ ምዃንካ ፈሊጠ ናባኻ ክመጽእ ስለ ዝረዳእካኒ፣ መገዲ ስለ ዘርኣኻኒ፣ ሃሌሉያ፣ ተመስገን ክንብሎ ኢና። ተመስገን ስመይ ኣብ መዝገብ ህይወት ስለ ዝጸሓፍካዮ። ተመስገን ንንስሓ ዕድል ስለ ዝሃብካኒ። ተመስገን ናይ ሎሚ ሰብ ጌርካ ኣብ ቅድሜኻ ደው ክብል፣ ሃሌሉያ፣ ካህን ክኾነካ ስለ ዝመረጽካኒ። ሃሌሉያ፣ ተመስገን ክንብሎ ኢና። ጎይታ ስለ ዝኣመንካኒ ተመስገን ክንብሎ ኢና። ሃሌሉያ። ተመስገን፣ ተመስገን እግዚኣብሔር። ሃሌሉያ። ተመስገን። ሃሌሉያ። ብኸምኡ ስለ ዘይጠፋእና እግዚኣብሔር ይመስገን። ኣብ ድኻምና ስለ ዘይገደፈና፣ ክንጋገ ከለና ክንደይ ግዜ ላሕ ኣቢልኩምኒ ኢሉ ስለ ዘይገደፈና፣ እቲ ጸዋር መንኩቡ እናሓሰብና፣ እቲ ዘፍቅር ልቡ እናሓሰብና፣ ሃሌሉያ፣ ጎይታ ኣነ መን ኮይነ ክንብሎ ኢና። ክንድዚ ዘፍቀርካኒ መስዋእቲ ምስጋና ሒዘ መጽየ ኣለኹ ቅድሜኻ ክንብሎ ኢና። ሃሌሉያ። ተመስገን፣ ተመስገን እግዚኣብሔር። ነፍሰይ ንእግዚኣብሔር ባርኺ። ሃሌሉያ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰየ ዝተገበረልኪ ኩሉ ኣይትረስዒ በልዋ። ነፍሲ ትርስዕ እያ። ሃሌሉያ። ነፍሰየ ዝተገበረልኪ ኩሉ ኣይትረስዒ። ነፍሰየ ንእግዚኣብሔር ባርኺ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ሃሌሉያ። ጎይታ ክብሪ ንህበካ ኣለና። ጎይታ ነመስግነካ ኣለና። ኣቦ ስለ ዝኾንካና ተመስገን። ዘኽታማትን ሕዙናትን ኮይንና ስለ ዘይገደፈና፣ ኣይክሓድገኩምን ኢሉ ከም ቃሉ ስለ ዘይሓደገና፣ እንሆ ኣነ ንዓለም ስዒረያ እየ፣ ክሳዕ መወዳእታ ዓለም ድማ ኣነ ምሳኹም ኣለኹ ኢሉ ዓወቱ ዓወትና ዝገበሮ ወዲ ኣምላኽ። ሃሌሉያ። ኢየሱስ ተመስገን። ኢየሱስ ተመስገን። ኣነን ዝጉባኤን ሎሚ እግዚኣብሔር ኣምላኸ ኣብ ቅድሜኻ ብምስጋና፣ ኣብ ቅድሜኻ ብምንቅጥቃጥ፣ ኣብ ቅድሜኻ እግዚኣብሔር ብስግደት መጺና ኣሎና ጎይታ። መስዋእቲ ምስጋናና ባህ ይበልካ ጎይታ። ጎይታ ተመስገን። ስለ ህይወትና ተመስገን። ስለቲ ኣባና ዝቐመጥካዮ ክቡር ነገር ተመስገን። ካብ ብዙሕ ስለ ዝመረጽካና ተመስገን። ሃሌሉያ። ጸዊዕካ ስለ ዘጽደቕካና ተመስገን። ኣብ ቤትካ ስለ ዝተኸልካና ተመስገን። ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶ ናብ መቕደስካ። ኢየሱስ፣ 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 ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶ ናብ ሃሌሉያ። ምስጋና ንዓኻ ይኹንካ። ሃሌሉያ። እግዚኣብሔር ኣቦ ነመስግነካ ኣለና። ኣቦ ስለ ዝኾንካና ተመስገን። ረዳኢ ስለ ዝኾንካና ተመስገን። ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ። ዝስዋእ እልልታ የለን ድዩ? ሃሌሉያ። ኢየሱስ፣ ሃሌሉያ። እልልታ ንዓኻ ይኹን፣ ምስጋና ንዓኻ ይኹን፣ ኣምልኾ ንዓኻ ይኹን፣ ስግደት ኩሉ ንዓኻ ይኹን። ሃሌሉያ። ነዚ ዝገበርካ ኢየሱስ ንስኻ ኢኻ። ምስጋና ንዓኻ ይኹን። ሃሌሉያ። ኤቨን ኤዘር ኮንካ ክሳዕ ሎሚ። ሃሌሉያ። ህይወትና ብኹሉ እግዚኣብሔር ደሓንን ብጽቡቕን እግዚኣብሔር ብምክንዋንን እግዚኣብሔር ስለ ዝረዳእካና ኣቦ ተመስገን። ንምምንጫት ኣስናኖም ስለ ዘይወፈኻና ጎይታ ተመስገን። ብዝኸድናዮ ብዝጠፋእናዮ ስለ ዘይከድና መምሎቒ መምለሲ ስለ ዝገበርካልና ሃሌሉያ ተመስገን። ሃሌሉያ ኢየሱስ፣ ኢየሱስ ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶን ኣብ መቕደስካ። ሃሌሉያ ኢየሱስ። ኢየሱስ ስምካ ይባረኽ። ሃሌሉያ። ስምካ ይባረኽ። ሃሌሉያ ኢየሱስ። ኢየሱስ ስምካ ይባረኽ። ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ ኢየሱስ፣ ኢየሱስ፣ ኢየሱስ ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ ኢየሱስ፣ ኢየሱስ፣ ኢየሱስ ክበር ንበይንኻ። ሃሌሉያ። ክበር ንበይንኻ እግዚኣብሔር። ምስጋና ንዓኻ ይኹን። ሃሌሉያ። ስለ ህይወትና ተመስገን። ስለቲ ኣባና ዘቐመጥካዮ ክቡር ነገር ተመስገን። ኣቦ ተመስገን። ሃሌሉያ። ተመስገን። ስለ ምድሓንና ነመስግነካ ኣለና። ስምና ኣብ መዝገብ ህይወት ስለ ዝጸሓፍካዮ ተመስገን። ኣቦ ስለ ዝረዳእካና ተመስገን። ሃሌሉያ። ጾረይ ተሰኪምካ ግዒር ካብቲ መስቀል፣ ኤሎሄ ኢልካለይ ክድሕን ካብ ሲኦል፣ ከልካሊ ቀጽርና ኣፍሪስካ ካብ ማእከል፣ ከፊትካለይ ምድሓን። ሞተይ ዝምነዩ ኩሎም ተጻረርተይ፣ ውድቀተይ ዝደልዩ ኩሎም መጨነቕተይ፣ ሕፍረት ተጎልቢቦም ሪኦም በረኸተይ፣ ሕፍረት ተኸዲኖም ሪኦም በረኸተይ፣ ሕፍረት ሪኦም በረኸተይ፣ ሕፍረት ሪኦም በረኸተይ። ኣብ ደማ ጸንሐት ነፍሰይ፣ ብህይወት ንበሪ ኢልካያ ብምሕረት፣ ተመስገን ኣምላኸይ። ኣብ ደማ ጸንሐት ነፍሰይ፣ ብህይወት ንበሪ ኢልካያ ብምሕረት፣ ተመስገን ኣምላኸይ። ምስጋና፣ ምስጋና፣ ምስጋና ይኹን ንዓኻ ኢየሱስ፣ ኢየሱስ፣ ኢየሱስ ክበር። ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶ ናብ መቕደስካ ኢየሱስ። ሃሌሉያ። ጾርና፣ ሕማምና፣ ሽግርና ኩሉ ኣብ መስቀል ስሌና ዝሰቐልካዮ ወዲ ኣምላኽ። ሃሌሉያ። ተመስገን እግዚኣብሔር፣ ተመስገን። ሃሌሉያ። ኢየሱስ ተመስገን። ሃሌሉያ። ሃሌሉያ፣ ተመስገን። ነፍሰየ ንእግዚኣብሔር ባርኽ ይበልዋ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ሃሌሉያ። ንእግዚኣብሔር ኩሉ ግዜ ይባርኾ ኢሉ ዳዊት። ውዳሴኡ ድማ ንሓዋሩ ብኣፈይ ኢሉ። ሃሌሉያ። ዘየቋርጽ ምስጋና ክጥዕመካ፣ ክጨንቀካ፣ ክጸበካ፣ ክርህወካ ኩሉ ግዜ ምስጋና። ሃሌሉያ። ጎይታ ተመስገን። ጎይታ ንባረኸካ ኣለና። ሃሌሉያ። ጎይታ ልዕል ልዕል ነብለካ ኣለና። ኣምላኽና ስለ ዝኾንካ ተመስገን። ኣቦና ስለ ዝኾንካ ተመስገን። እቲ ኪዳን ሰላምካ ኣብ ልዕሌና ነነይ ስለ ዘይብል ተመስገን። ኪዳን ሰላምካ ኣብ ልዕሌና ነነይ ስለ ዘይብል ጎይታ ተመስገን። ሃሌሉያ። ክብሪ ንኣኻ ይኹን። ስለ ህይወትና ተመስገን። ኣቦ፣ ስለዚ ጉባኤ የመስግነካ ኣለኹ። ኣምላኸ፣ ምውፃእና ከም ምእታውና ስለ ዘይትገብሮ ጎይታ ተመስገን። ኣምላኸ፣ ብሽም የሱስ ክርስቶስ ክብሪ ህበካ ኣለኹ። ክብሪ ይህበካ ኣለኹ እግዚኣብሔር። ምኽንያት መእከቢና ንስኻ ኢኻ ጎይታ። ሃሌሉያ። ምኽንያት መእከቢና ንስኻ ኢኻ እግዚኣብሔር። እቲ ቀንዲ ዕዱምና ንስኻ ኢኻ ጎይታ። ሃሌሉያ። ኢየሱስ፣ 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 ክበር ንበይንኻ። ኣሜን፣ ኣሜን። ክበር ንበይንኻ። ኢየሱስ፣ ኢየሱስ፣ ክበር ንበይንኻ። ኣሜን፣ ኣሜን። ክበር ንበይንኻ ጎይታ፣ ክበር ጎይታ። ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይኹን ንዓኻ። ኣሜን፣ ኣሜን። ይኹን ንዓኻ እግዚኣብሔር። ምስጋና ንዓኻ። ሃሌሉያ። ኣምልኾ ስግደት ንዓኻ ጎይታ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ተመስገን እግዚኣብሔር፣ ተመስገን ኣቦ። ሃሌሉያ። ጾረይ፣ ሃሌሉያ፣ ጾርና ዝተሸከመ፣ ኣብ መስቀል ተሸኪሙ ተፈጸመ ዝበለ፣ ሃሌሉያ፣ ኣብ ዝተፈጸመ፣ ኣብ ሰንበት ዘእተወና፣ ኣብ ዕረፍቲ ዘእተወና ወዲ ኣምላኽ፣ ሃሌሉያ፣ ኣብ ውዱእ ነገር ኢድና ዘይሓለፈቶ፣ ኢድና ወላ ሓንቲ ነገር ዘይገበረቶ፣ ኣብ ዝተወደአ ነገር ዘእተወና ወዲ ኣምላኽ፣ ሃሌሉያ። ኣቦ ተመስገን፣ ተመስገን፣ ተመስገን። ሽምና ኣብ መዝገብ ህይወት ስለ ዝጸሓፍካዮ፣ ተመስገን ስለ ምድሓንና ጎይታ፣ ተመስገን ስለቲ ኣብ ቀራንዮ ስለና ዝገበርካዮ ውዕለት እግዚኣብሔር። ሃሌሉያ። ጾረይ ተሰኪምካ ግዒር ካብቲ መስቀል፣ ኤሎሄ ኢልካለይ ክድሕን ካብ ሲኦል፣ ከልካሊ ቀጽርና ኣፍሪስካ ካብ ማእከል፣ ከፊትካለይ ምድሓን። ሞተይ ዝምነዩ ኩሎም ተጻረርተይ፣ ውድቀተይ ዝደልዩ ኩሎም መጨነቕተይ፣ ሕፍረት ሪኦም በረኸተይ፣ ሕፍረት ተጎልቢቦም ሪኦም በረኸተይ፣ ሕፍረት ተጎልቢቦም ሪኦም በረኸተይ፣ ሕፍረት ተጐልቢቦም ሪኦም በረኸተይ። ኣብ ደማ ጸንሐት ነፍሰይ፣ ብህይወት ንበሪ ኢልካያ ብምሕረት፣ ተመስገን ኣምላኸይ። ኣብ ደማ ጸንሐት ነፍሰይ፣ ብህይወት ንበሪ ኢልካያ ብምሕረት፣ ተመስገን ኣምላኸይ። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዝመሓረና ምስጋና ይኹኖ። ነቲ ዝረድአና ምስጋና ይኹኖ። ነቲ ዘድሓነና ምስጋና ይኹኖ። ነቲ ጸዊዑ ዘፍቀረና ምስጋና ይኹኖ። ነቲ ጸዊዑ ዘኽበረና ምስጋና ይኹኖ። ሃሌሉያ። እግዚኣብሔር ይባረኽ። ሽም እግዚኣብሔር ይባረኽ። ኣምላኽ ይመስገን። ሃሌሉያ። ምስ ግዜና ክንከይድ ኣምላኽ ይባረኽ። ሕጂ ድማ ከምዚ ኢልና ክንጽሊ ኢና። ኣምላኽ ይመስገን። ሃሌሉያ። ሃሌሉያ ኢየሱስ። ሃሌሉያ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ክህበኩም እየ ይብል ጎይታ። ብስመይ ዝለመንኩምዎ ዘበለ ክህበኩም እየ። ዝደለየ እንታይ ይብል ቃል ኣምላኽ? ይረክብ። ኣምላኽ ይመስገን። ሓደ ነገር ክንደሊ ኢና ብሕብረት ብጉባኤ። ኣምላኽ ይመስገን። ሓደ ነገር ጎይታ ክገብረልና ሎሚ ክንልምን ኢና፣ ክንጽሊ ኢና ኣብ ቅድሚኡ። እግዚኣብሔር ይባረኽ። ኣብ ቃል እግዚኣብሔር ከምዚ ዝብል ኣሎ። ኣምላኽ ይመስገን። ሃሌሉያ፣ ሃሌሉያ። የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮት ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ስቡሓተይ ኣስዋርተይ ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በሎም ኢሉ ካልኦት ባሮት ለኣኸ። እግዚኣብሔር ይባረኽ። ቁጽሪ 5 እንታይ ትብል? ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ ይብል። ኣምላኽ ይመስገን። እስኪ እግዚኣብሔር ይባረኽ። ኩላትና ከም ንኽእል ተሲእና ክንጽሊ ኢና። ሸለልትነት ካብ ህዝቢ ኣምላኽ ክወድቕ፣ ሸለል ምባል፣ ንዕዮ ኣምላኽ ሸለል ምባል፣ ንሓሳብ ኣምላኽ ሸለል ምባል፣ ከርክበሉ እየ ምባል። ሓደ ነገር ኣብ ልበይ እንታይ ይመላለስ? ኩሉ ግዜ ምስ ደቀይ ክጽሊ ከለኹ እንታይ ይብል ኣብ ልበይ? ክጽሊ ከለኹ እቲ ልቦም ይሪኦ እሞ ብጣዕሚ ይቐንእ። በቃ እቲ ዝልምንዎ ሲ ንዓይ ምናልባሽ ኖርማል ክኸውን ይኽእል፣ ግን በቃ ማለቶም ኮይኑ፣ ጎይታ በጃኻ ከምዚ ልቢ ሃበኒ ይብል እሞ፣ ሓደ ሓደ ግዜ እንታይ ይብል? ጢሞቴዎስ ካብ ዓባይካ ዝወረስካያ ኢልዎ። ኣምላኽ ይመስገን። ጎይታ ካባይ ዝውረስ እንታይ ክርእዩ እዮም ይብል። ሸለልትነት ካባና ከይወርሱ ኣሕዋተይ። ቤት ኣምላኽ ብኸምኡ ከይለምድዎ ኣሕዋተይ። ምሕረት ኣምላኽ ከይለምድዎ ኣሕዋተይ። ሸለልትነት ካባይ ይርሓቕ ጎይታ ሎሚ። ካብቲ ናይቲ ቃል ሓይሊ ዝተለዓለ ሎሚ እግዚኣብሔር ኩሉ ሸለልትነት ካባይ ይውደቕ ኢልና ክንጽሊ ኢና። ይውደቕ፣ ዘይምፍቃር ዘበለ ይውደቕ ካባና። ኣርዑተይ ፈኲስ፣ ናተይ ነገር ቀሊል እዩ ዝበሎ ዘቕለልናዮ ንሕና ኣርዑትና ተሸኪምና ከቢዱና ከሎስ እቲ ፈኲስ ምሽካም ኣቢና ሸለል ዝበልናዮ። ጎይታ ሎሚ ምስ ቃልካ ክሰማማዕ ሸለልትነት ካባይ ይውደቕ ክንብል ኢና። ብሽም የሱስ ካብ ህዝቢ ኣምላኽ ይውደቕ ሸለል ምባል። ንሳቶም ግን ኣበይዎ። ገሊኣቶም ናብ ግራቶም፣ ነናብ ስርሖም። ብጣዕሚ እየ ዝፈርሕ ኣሕዋተይ፣ ብጣዕሚ በቃ። ጎይታ ብሽም የሱስ ክርስቶስ እጽሊ ኣለኹ። ሎሚ ሸለል ምባል ካባና ይውደቕ። እግዚኣብሔር ኣብ ጸጽባሕ ይተግሁ ነበሩ ከም ዝበለ ቃልካ ክንተግህ፣ ክንተግህ እግዚኣብሔር ኣቦ ሎሚ ንጽሊ ኣለኹ ብሽም የሱስ። ሸለልትነት ክወድቕ ካባና፣ ሸለልትነት ትህኪት ካባና ክወድቕ እግዚኣብሔር። ቃልካ ንኸይነንብብ ሸለል ንብሎ እግዚኣብሔር። ሓለፋቲ ንኻልእ እንጎዮ፣ ንቓልካ ከምኡ ክንጎዮ፣ ሓለፍኡ ክንጎዮ እግዚኣብሔር። ሸለልትነት ካባና ክወድቕ ሎሚ ጸለኹ። በኢየሱስ ክርስቶስ ሕያው ስም እግዚኣብሔር ሆይ፣ ካብ ህዝብኻ እግዚኣብሔር፣ ካብ ነፍሲ ወከፍ ቤት ሸለልትነት እግዚኣብሔር፣ ንዘይምጽላይ ሸለል እግዚኣብሔር፣ ኣታ ደቂስካ ዘለኻ ተስእ ተበራበር ከም ተጻሕፈ። እግዚኣብሔር ኣምላኸ፣ ኣብ ብዙሕ ነገር ደቂስና ኣለና፣ ንእመን ኣለና። እግዚኣብሔር ሆይ፣ ኣብ ስራሕ ደቂስና ኣለና። ኣብ ካልእ ክንብልጽግ ንጎይ ኣለና። ኣብ እሱ እውን ድቃስ እዩ ንዓይ። ኣቦ፣ ሎሚ ግን ብሽም የሱስ ክርስቶስ እዚ ነገር እዚ ክወድቕ እጽሊ ኣለኹ። ካብ ህዝብኻ ክወድቕ እጽሊ ኣለኹ። ኣምላኸ፣ ብሽም የሱስ ክርስቶስ ሸለል ምባል ካብ ህዝብኻ ክወድቕ እጽሊ ኣለኹ። በኢየሱስ ክርስቶስ ሕያው ስም ዘደናጉይ መንፈስ፣ ዘደናጉይ፣ ሸለል ዘብል፣ ኣብ መንጎ ኣትዩ ቢዚ ዝገብር፣ ሸውሃትና ዘጥፍእ፣ ኣምላኸ፣ ባርያኻ ከም ዝበሎ ሓጎስ ምድሓነይ ምለሰለይ። ኣምላኸ፣ ከምቲ ናይ መጀመርታ፣ ከምቲ ናይ መጀመርታ እግዚኣብሔር ንቓልካ ሃረር ዝብሎ ዝነበርኩ፣ ከምቲ ናይ መጀመርታ እግዚኣብሔር ዝረኸብክዋ ደቂቕ ክንብርከኽ ዝጎዮ ዝነበርኩ፣ ኣምላኸ፣ ብሽም የሱስ ሓጎስ ምድሓንና ክትመልሰልና እጽሊ ኣለኹ። ሓጎስ ምድሓን ህዝብኻ ክምለስ ብሽም የሱስ እጽሊ ኣለኹ። ሓጎስ ምድሓን ቤትና ክምለስ እጽሊ ኣለኹ። እግዚኣብሔር ኣምላኸ፣ ብሽም የሱስ እዚ ጸለና። ሸለልትነት ካብ ህዝብኻ ይውደቕ። ሸለልትነት ካብ ህዝብኻ ይውደቕ። ትሕት ምስ በለ ኣብ ፍቕዲ 12 ድዩ 11 ኸኣ እንታይ ይብል? ካብቶም ዝተዓደሙ ኣብ ቀራና መገዲ ከይድኩም ዓድምዎም ኢልዎም ጎይታ። እቲኦም ናብ ግራውቶም ከይዶም እዮም ኣብዮሞም። ኪዱ ጸውዕዎም፣ ንዝረኸብኩሞ ዘበለ ጸውዑ ኢልዎም። ምስ መጹ ሓደ ክዳን መርዓዊ ዘይተኸደነ ነይሩ፣ ክዳኑ ዘይጸረየ። ዮሃንስ ከምኡ ኢልዎ፣ እዚኣቶም መን እዮም ምስ በሎ፣ ክዳውንቶም ብደም እቲ ገንሸል ዘጻዕደዉ እዮም እዚኦም ኢልዎ። ጎይታ ዝረስሐ ክዳን ከይህልወና እግዚኣብሔር ሆይ ንጽሊ ኣለና ብሽም የሱስ። ብሄደይተን ሰዓት ከም ትመጽእ ኣይንፈልጥን ኢና፣ ነገር ግን ኣቦ ብሽም የሱስ ሕጂ ንጽሊ ኣለና። እስኻ ዘይትደልዮ፣ ናትካ ዘይኮነ፣ ዝለገበና፣ ናትና እዩ ባህርየይ እንድዩ እሞ ኣነ ከማያ ትርድኣኒ እናበልና ባህሪኻ ዘይኮነ ሒዝናዮ ዝመጻና፣ ሒዝናዮ ንኸይድ ዘለና። ኣምላኸ ብሽም የሱስ ሎሚ ክወድቕ እጽሊ ኣለኹ። ሰሊኹ ዝኣተወ እግዚኣብሔር ኣቦ፣ ሰሊኹ ዝኣተወ እግዚኣብሔር ሆይ፣ እቲ እስኻ ትሪኦ ልብስና ክጽዕዱ እግዚኣብሔር፣ ብምጽኣትካ ዘይትሓፍር ነብሲ ክትህልወና ዎ ኣምላኽ። ኣቦ ብሽም የሱስ እዚ ንጽሊ ኣለና። ክዳውንቶም ብደም እቲ ገንሸል ዘጻዕደዉ ከም ተጻሕፈ፣ ናይ ነፍሲ ወከፍና እቲ እስኻ ትሪኦ ሰማያዊ ክዳንና ሎሚ ክጽዕዶ ብሽም የሱስ ጸለኹ። ሎሚ ብደም የሱስ ክርስቶስ ክጽዕዱ ጸለኹ። ኣምላኸ ንኹሉ ሓጢኣትና፣ ንኹሉ በደልና ይቕረ በለልና። ኣቦ ምትሕልላፍና፣ ዘይምእዛዝና፣ ሸለል ምባልና ኩሉ ይቕረ በለልና። ኣምላኸ ሕጂ ግን ካብቲ ናይ ሓይሊ ቃል ዝተለዓለ ነፍሲ ወከፍ እግዚኣብሔር ካብ ድቃሱ ክትስእ፣ ክበራበር እሞ ክንበርህ፣ እግዚኣብሔር ኣብቶም ዝጸልመቶም ከይድና ከነብርህ ኣምላኸ ክትረድኣና እጽሊ ኣለኹ። ብርሃንና ኣብ ኩሉ ክደምቕ ብሽም የሱስ እጽሊ ኣለኹ። ኣቦ ንጽሊ ኣለና ስለ ደቅና እግዚኣብሔር። ካባና ዝውረስ ነገር ክህሉ እግዚኣብሔር፣ ካባና ሪኦም ኣሉ ዘይብሉሉ እዚ ኢድ ኣምላኽ እዩ ዝብልዎ ነገር ካባና ክርእዩ እግዚኣብሔር። ደቀይ ሸለልትነት ካባይ ኣይውሰዱ፣ ትህኪት ካባይ ኣይውሰዱ፣ ደይ ናይ ኣምላኽ ባህሪ ካባይ ኣይውሰዱ እግዚኣብሔር። ካብ ዓባይካ ኢልዎ። ኢማጂን፣ ካብ ዓባዩ ናብ ጓላ ኣሕሊፋቶስ፣ ካብ ጓላስ ናብኡ ሓሊፉ። ዋው! እግዚኣብሔር ከምኡ ይግበረና። ዝውረስ ነገር ካባና ይውጻእ። ደቅና ፍቕሪ ካባና ይውረሱ። ደቅና ካባና ምሕረት ይውረሱ። ደቅና ካባና፣ ሃሌሉያ፣ ትግሃት ይውረሱ። ኣቦ ብሽም የሱስ ስለ ደቅና ንጽሊ ኣለና። ዘመኖም ኩሉ እግዚኣብሔር ናይ ትግሃት ክኾነሎም። ኣቦ ብሽም የሱስ ክርስቶስ እዚ ጸለና። ኖርማል ዘይኮነ ኣብ ህይወቶም ኣይኹን። ኣይኹን ኖርማል ዘይኮነ፣ ናትካ ዘይኮነ ኣይኹን በኢየሱስ ስም። ዓለም ኖርማል ዝገበረቶ ኣብኦም ኖርማል ኣይኹን። ኣቦ ብሽም የሱስ ብፍርሃት ይፍለጡኻ፣ ብፍርሃት ብምንቅጥቃጥ ናብ ቤትካ ይምጽኡ። ኣቦ ብሽም የሱስ ክርስቶስ ንባርኾም ኣለና። ኣምላኸየ ንጽሊ ድማ ኣለና። ሃሌሉያ። ኣምላኽ ይመስገን። ኣብኡ ከለና ስለ እታ ዝመጻናላ ምድርና ክንጽሊ ኢና። ስለ ደቂ ጓል ህዝብና ንጽሊ ኣለና እግዚኣብሔር። ኣምላኸየ፣ ረአ ከይንብለካ ትርኢ ኢኻ እግዚኣብሔር። ኣብ ኩሉ ትርከብ፣ ኣብ ኩሉ እግዚኣብሔር ልቢ ኩሉ ትምርምር ኣምላኽ ንስኻ ኢኻ። ጎይታ ግን ንጽሊ ኣለና። ድለዩ ክትረኽቡ ኢኹም ስለ ዝበልካና ንደሊ ኣለና። ድሓን ህዝብና እግዚኣብሔር፣ ድሓን ምድርና ንደሊ ኣለና። ዋ ኣምላኽ ኣቦ ብሽም የሱስ ክርስቶስ ምድረይ ብምድሓን ትደበስ ኢለ ጽሊ ኣለኹ። ብምፍላጥ ቃልካ ትደበስ ኢለ ጽሊ ኣለኹ። ኣምላኽ ሓቂ ንስኻ ምዃንካ ኣምላኸ እዚኣ ክትፈልጥ እግዚኣብሔር፣ እዚኣ ክፈልጡ ኣቦታት፣ እዚኣ ክፈልጣ ኣዴታት እግዚኣብሔር፣ ኣብ ምድረይ ምምላቕ ክኸውን፣ ምድሓን ክኸውን፣ እግዚኣብሔር ፈውሲ ክኸውን፣ ኣብ ኣደባባያት የሱስ ወዲ ኣምላኽ ክስበኽ በኢየሱስ ስም እጽሊ ኣለኹ። ኣቦ ትኽእል ኢኻ። ኤልሻዳይ እንዲኻ፣ እስኻ እንታይ ይጨንቀካ? ኣታ ጎይታ እስኻ እኮ ትርኢ ኢኻ። ትማሊ ዘሕለፍካ ኣምላኽ ሕጂ እውን እሙን ኢኻ። ኣምላኸ ንጽሊ ኣለና። ምድረይ ብምድሓን ስለ ትድብሰና፣ ክንድቲ ብውግእ ወረ ውግእ ዝጠፍአ ነፍሲ መንእሰይ እግዚኣብሔር፣ ሕጂ ድማ ብናይ ወንጌል ምድሓን እግዚኣብሔር ስለ ትድብሰና ተመስገን። ስለ ዝኸውን ተመስገን። ነገራት ስለ ዝዕረ ተመስገን። ኣምላኸ ብሽም የሱስ ክርስቶስ ምድርና ስለ ትፍወስ ተመስገን። ኣምላኸ ነዛ ንነብረላ ዘለና ሃገር ኣሜሪካ እውን ንጽሊ። ድሓና ንደሊ ኣለና ብሽም የሱስ። ኣምላኸ ኣብ ኩሉ ነገራት፣ ኣብ ኩሉ ጽፍሒ ዘለዉ እግዚኣብሔር መራሕቲ ብሽም የሱስ ካብ ቤት እግዚኣብሔር ንባርኾም ኣለና። ኣምላኸ ብፍርሃት ናትካ ንባርኾም ኣለና። ንኣኻ ክፈርሑ በኢየሱስ ስም ንጽሊ ኣለና። ኣቦ ንገብሮ ዘበለ እግዚኣብሔር፣ ኣብዚ ጉባኤ ዝዕጠን ዘበለ ኩሉ ዕጣን ንኣኻ ይኹን፣ ንዓኻ ንኽብርኻ ይኹን። እስኻ ባህ ኢልካ ኣሽትቶ። እግዚኣብሔር ብቓል ንህዝብኻ ዳህስሶ። ኣምላኸ ነቲ ዝመጽእ ባርያኻ እግዚኣብሔር ኣምላኸ ብሽም የሱስ ክርስቶስ ንባርኾ ኣለና። ብሽም የሱስ ክርስቶስ ንባርኾ ኣለና። ቤቱ ይባረኽ፣ ዘለዎ ናቱ ዘበለ ኩሉ ይባረኽ። ኣምላኸ ነቶም ኣብዚ ብመዝሙር እነገልግል፣ ኣምላኸ ንኩሎም ዲያቆናት፣ ኩሎም እግዚኣብሔር ብዝረአን ዘይረአን ዘገልግሉ ኩሎም ብሽም የሱስ ንባርኾም ኣለና። ኣምላኸ ነቶም ንሰምዕ፣ ኣታ ልቢ ሊድያ ዝኸፈትካ ኣምላኽ ልብና ክትከፍቶ፣ እቲ ቃል ድማ ብእምነት ምሳና ክወሃሃድ እሞ ክጠቕመና እግዚኣብሔር ክትረድኣና ንጽሊ ኣለና። ምስትውዓልና ክኽፈት ብሽም የሱስ እጽሊ ኣለኹ። ኣምላኸ እጽሊ ድማ ኣለኹ። ጸላእ ጽድቂ ኩሉ ብሽም የሱስ ኣስሮ ኣለኹ። ብሽም የሱስ ብሓሳብ ምስራቕ ዝዋጋእ መንፈስ፣ ብምድንጓይ ዝዋጋእ መንፈስ፣ ሓሳብ ብምድብላቕ ዝዋጋእ መንፈስ በጌታ በኢየሱስ ስም ንኣስሮ ኣለና። ብሽም የሱስ ዝተኣሰሩ ይኹኑ። ኣምላኸ እስኻ ግን ኣብ ማእከልና ንጉስ ክብሪ፣ ኣብ ዙርያና ቀጽሪ ሓዊ ስለ ዝኾንካ ተመስገን። ከምኡ ስለ ዝኾንካ ጎይታ ንባርኸካ። ብሽም የሱስ ኣሜን። ሃሌሉያ፣ ኢየሱስ። ኢየሱስ። ሃሌሉያ። ናይ እግዚኣብሔር ቃል ከምዚ ይብል፣ እግዚኣብሔር ይመስገን። ስለዚ ከዓ እንሆ ኣብ ጽዮን ሕሩይ ክቡር እምኒ መኣዝን ኣንብር ኣለኹ፣ ብኡ ዝኣምን ክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሰ መኣዝን ኮነ። እምኒ መዐንቀፍን ከውሒ መንሳተንትን ድማ እዩ። ብዘይ ምእዛዞም እቲ ቃል ይዕንቀፉ፣ ነዚ ከዓ ምዱባት እዮም። ንስኻትኩም ግና ደግነቲ ካብ ጸልማት ናብ ዘገርም ብርሃን ጸዋዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኢኹም። ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና እንታይ ኢኹም? ሕጂ ግና ምሑራት ኢኹም ይብለና። እግዚኣብሔር ይመስገን። ሃሌሉያ። ሃሌሉያ ኢየሱስ። ሃሌሉያ። ምሕረትካ በዚሑልና፣ ሎሚ ብቅድሜኻ ደው ኢልና፣ ንስምካ ክንጽውዕ ኣኺልካና። ኢየሱስ፣ ኢየሱስ። ከም እግዚኣብሔር ዝበለስ መን እዩ? ኣይ፣ ከም እግዚኣብሔር ዝበለስ መን እዩ? ኣይ፣ ከም እግዚኣብሔር፣ ኣይ፣ ከም እግዚኣብሔር ዝበለስ መን እዩ? ኣይ፣ ከም እግዚኣብሔር ዝበለስ መን እዩ? ኣይ፣ ከም እግዚኣብሔር ዝበለስ መን እዩ? ኣይ፣ ከም ኣምላኸይ ዝበለስ፣ ኣይ፣ ከም ኣምላኸይ ዝበለስ መን እዩ? ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ። ሓሳብ ሰብ ዝፈልጥ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ናይ ውሽጢ ዝርዳእ፣ ተረዲኡ ድማ፣ ተረዲኡ ድማ ሽግርካ ዝፈትሕ። ሓሳብ ሰብ ዝፈልጥ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ናይ ውሽጢ ዝርዳእ፣ ተረዲኡ ድማ፣ ተረዲኡ ድማ ሽግርካ ዝፈትሕ። ከም እግዚኣብሔር ዝበለስ መን እዩ? ኣይ፣ ከም እግዚኣብሔር ዝበለስ፣ ኣይ፣ ከም እግዚኣብሔር ዝበለስ መን እዩ? ሓሳብ ሰብ ዝፈልጥ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ናይ ውሽጢ ዝርዳእ፣ ተረዲኡ ድማ፣ ተረዲኡ ድማ ሽግርካ ዝፈትሕ። እስከ ሓሳብ ሰብ ዝፈልጥ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ናይ ውሽጢ ዝርዳእ፣ ተረዲኡ ድማ፣ ተረዲኡ ድማ ሽግርካ ዝፈትሕ። እስከ ሓሳብ ሰብ ዝፈልጥ በልዎ። ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ናይ ውሽጢ ዝርዳእ፣ ተረዲኡ ድማ፣ ተረዲኡ ድማ ሽግርካ ዝፈትሕ። ኣይ፣ ከም እግዚኣብሔር ዝበለስ፣ ከም እግዚኣብሔር ዝበለስ መን እዩ? ኣይ ከም ኣምላኸይ ዝበለስ። ከም ኣምላኸይ ዝበለስ። ኣይ ከም የሱሰይ ዝበለስ። ኣይ ከም የሱሰይ ዝበለስ መን እዩ? ሃሌሉያ ኢየሱስ። ኢየሱስ ሃሌሉያ። ኣምላኸይ ዝበለስ። ብረድኤትካ እየ ሰብ ኮይነ፣ ብረድኤትካ፣ ብረድኤትካ እየ ሰብ ኮይነ፣ ብረድኤትካ፣ ብረድኤትካ እየ ሰብ ኮይነ፣ ብረድኤትካ፣ ብረድኤትካ፣ ብረድኤትካ እየ ሰብ ኮይነ፣ ብረድኤትካ። እስኪ ብረድኤትካ በልዎ፣ እግዚኣብሔር ይመስገን። ብረድኤትካ እየ ሰብ ኮይነ፣ ብረድኤትካ፣ ብረድኤትካ፣ ብረድኤትካ እየ ሰብ ኮይነ፣ ብረድኤትካ። እስኪ ዝተረድኦቶም። ብረድኤትካ እየ ሰብ ኮይነ፣ ብረድኤትካ፣ ብረድኤትካ፣ ብረድኤትካ እየ ሰብ ኮይነ፣ ብረድኤትካ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ። እስኪ እምልኸካ በልዎ። እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ። እስኪ እናተረዳእኩም እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ፣ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ። ሃሌሉያ። እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ። እስከ እምልኸካ፣ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ። እስኪ ካብዚ ንላዕሊ እግዚኣብሔር ይመስገን። ሃሌሉያ። እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ፣ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ እምልኸካ። ስቓይ ይብልን ምሉእ ለይቲ ክሳዕ ወጋሕታ። ኢየሱስ። ኢየሱስ የምልኸካ እግዚኣብሔር፣ ክትምለኽ ዝግበካ በይንኻ ስለ ዝኾንካ፣ ካብ ምሕረትካ ዝተላዕለ እግዚኣብሔር ይመስገን። ሃሌሉያ። ኣምልኾይሲ ካብ ምሕረትካ ዝተላዕለ እዩ። መን ኣሎ ድዩ፣ መን ኣሎ ድዩ ከማኻ ዝሓሊ? መን ኣሎ ድዩ፣ መን ኣሎ ድዩ ከማኻ ዝድንግጽ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዘዕርፍ? ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ። ስለዚ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ ብሳላኻየ ኩሉ ሓቢረ። ኧረ እንታይ ክብል፣ ብምሕረትካየ ተጸይረ ኣነ። ኧረ እንታይ ክብል፣ ብጸጋኻየ ኩሉ ሓሊፈ። ኧረ እንታይ ክብል፣ ብሞገስካየ ዕድል ረኺበ። ኧረ እንታይ ክብል፣ ስለ ዘለኻ ኣለኹ ኣነ። ኧረ እንታይ ክብል፣ ተወሳዊሰ ህያው ሰብ ኮይነ። ኧረ እንታይ ክብል፣ ብሞትካየ ትንፋስ ረኺበ። ኧረ እንታይ ክብል፣ ብፍቓድካየ ምድሪ ረጊጸ። ኧረ እንታይ ጎይታ እቲ ልብኻ፣ ጎይታ እቲ ልብኻ ክንደይ ይጸውት፣ እቲ ሓለዋኻ፣ እቲ ሓለዋኻ ክንደይ ይቕስን። ጎይታ እቲ ልብኻ፣ ጎይታ እቲ ልብኻ ክንደይ ይሰፍሕ፣ እቲ ትዕግስትኻ ክንደይ ይግርም። ሃሌሉያ ኢየሱስ። ሃሌሉያ። ጎይታ የሱስ ነታ ሳምራዊት ሰበይትስ በይና እዩ ምስጢራ ነጊርዋ። ኣብ ቅድሚ ሰባት ኣይኮነን ምስጢራ ነጊርዋ። እግዚኣብሔር ይመስገን። ምስጢርና ዝዕቅበልና እግዚኣብሔር ስሙ ይባረክ። ሃሌሉያ። ሃሌሉያ ኢየሱስ። ኦ ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ እንኳን ስለዚ ፈትየ ክብረካ። ተቐበሎ ምስጋናይ፣ ተቐበሎ፣ ተቐበሎ መስዋዕተይ፣ መስዋዕተይ፣ ተቐበሎ ጽሩይ ቅዱይ ቅብኣ ኣምልኾ ይሰብሮ እግርኻ። ቅዱይ ቅዱይ ቅብኣ ኣምልኾ ባህ የብልካ፣ ባህ የብልካ ምስጋናይ፣ ባህ የብልካ፣ ባህ የብልካ መስዋዕተይ፣ ባህ የብልካ። ጥዑም ጥዑም ጨና ኣምልኾ የዕግቦ ልቢ፣ ትሑት ስቡር ልቢ ኣምልኾ። ተቐበሎ እስከ፣ ተቐበሎ ምስጋናይ፣ ተቐበሎ፣ ተቐበሎ መስዋዕተይ፣ ተቐበሎ። ጽሩይ ቅልቅም ኣምልኾ ይሰብሮ ምድርኻ፣ ጽሩይ ቅልቅም ኣምልኾ ባህ የብልካ፣ ባህ የብልካ ምስጋናይ፣ ባህ የብልካ፣ ባህ የብልካ መስዋዕተይ፣ ባህ የብልካ። ምዑዝ ጥዑም ጨና ኣምልኾ የዕግቦ ልብኻ፣ ትሑት ስቡር ኣምልኾ የዕግቦ ልብኻ። ኦ ኢየሱስ፣ ሃሌሉያ። ኢየሱስ ስምካ ይባረኽ። ከምዚ ክምላ እግዚኣብሔር ይመስገን። ሃሌሉያ። ብሓንሳብ ብሓደ ድምፂ። ካብ ወገን፣ ካብ ቋንቋ፣ ካብ ዓሌት፣ ካብ ዘርኢ ብደምካ ዓዲግካ ካህንካ ጌርካኒ፣ ቅዱስ ክቡር ህዝቢ ናተይ ኢልካኒ፣ ንስምካ ዝውክል መንግስቲ ጌርካኒ፣ ኣብ ቅድሚ ኣዒንተይ ውሩይ ጌርካኒ፣ ኣብ ቅድሚ ኣዒንተይ ክቡር። ካብ ወገን፣ ካብ ወገን፣ ካብ ዓሌት፣ ካብ ዘርኢ ብደምካ ዓዲግካ ካህንካ ጌርካኒ፣ ቅዱስ ክቡር ህዝቢ ናተይ ኢልካኒ፣ ንስምካ ዝውክል መንግስቲ ጌርካኒ፣ ኣብ ቅድሚ ኣዒንተይ ብሉጽ ኢኻ ኢልካኒ፣ ኣብ ቅድሚ ኣዒንተይ ክቡር። ካብ ወገን፣ ካብ ወገን፣ ካብ ወገን፣ ካብ ቋንቋ፣ ካብ ዓሌት፣ ካብ ዘርኢ ብደምካ ዓዲግካ ካህንካ ጌርካኒ፣ ቅዱስ ክቡር ህዝቢ ናተይ ኢኻ ኢልካኒ፣ ንስምካ ዝውክል መንግስቲ ጌርካኒ፣ ኣብ ቅድሚ ኣዒንተይ ክቡር ኢኻ ኢልካኒ፣ ኣብ ቅድሚ ኣዒንተይ ክቡር ኢኻ፣ ኣብ ቅድሚ ኣዒንተይ ብሉጽ ኢኻ ኢልካኒ፣ ኣብ ቅድሚ ኣዒንተይ ክቡር ኢኻ። ካብ ወገን፣ ካብ ወገን፣ ካብ ቋንቋ፣ ካብ ዓሌት፣ ካብ ዘርኢ ብደምካ ዓዲግካ ካህንካ ጌርካኒ፣ ቅዱስ ክቡር ህዝቢ ናተይ ኢኻ ኢልካኒ፣ ንስምካ ዝውክል መንግስቲ ጌርካኒ፣ ኣብ ቅድሚ ኣዒንተይ ክቡር ኢኻ ኢልካኒ፣ ኣብ ቅድሚ ኣዒንተይ ብሉጽ ኢኻ ኢልካኒ፣ ኣብ ቅድሚ ኣዒንተይ ብሉጽ ኢኻ ኢልካኒ፣ ኣብ ቅድሚ ኣዒንተይ ክቡር ኢኻ ኢልካኒ። ሃሌሉያ። ኢየሱስ ስምካ ይባረክ። ኢየሱስ። ድንቅን መስተንክርን ጌርካ ፈጢርካኒ፣ ክብርኻ ከዘንቱ ስራሕካ ከውሪ፣ ኣብ ማህፀን ከይኮንኩ ገና ፈሊጥካኒ፣ ኣምላኽ ክትኮነኒ፣ ኣምላኽ ክትኮነኒ፣ ኣቦ ክትኮነኒ፣ ኣምላኽ ክትኮነኒ፣ ክብረት ድንቅን መስተንክርን፣ ድንቅን መስተንክርን ጌርካ ፈጢርካኒ፣ ክብርኻ ከዘንቱ ስራሕካ ከውሪ፣ ኣብ ማህፀን ከይኮንኩ ገና ፈሊጥካኒ። ክብርኻ ከዘንቱ ስራሕካ ከውሪ፣ ኣብ ማህፀን ከይኮንኩ ገና ፈሊጥካኒ፣ ኢኻለይ ኣምላክ ክትኮነኒ፣ ኣምላክ ክትኮነኒ። ድንቅን መስተንክርን ጌርካ ኣምላኽ ክትኮነኒ፣ ኣምላኽ ክትኮነኒ። ሃሌሉያ፣ ስምካ ይባረክ። ሃሌሉያ። ኣቦ ዝኾነና እግዚኣብሔር፣ ኣምላኽ ዝኾነና እግዚኣብሔር፣ ብዘይ ኣምላኽ ዝነበርና ኣምላኽ ዝረኸብና እግዚኣብሔር ይመስገን። ኪዳን ዘይነበረና ኪዳን ዝኣተወና ብደሙ እግዚኣብሔር ይመስገን። ሃሌሉያ፣ ሃሌሉያ። ንኣብርሃም ኪዳን ክኣትወሉ ከሎ እግዚኣብሔር ይመስገን። ብምንታይ እዩ ኣትዎ? ብግርዘት እዩ ኣትዩሉ። መፈለጥታ ክትኮን እግዚኣብሔር ይመስገን። ሃሌሉያ። ንዓና ብሓድሽ ኪዳን ዝተኣትወልና ግን ብደም የሱስ ክርስቶስ እዩ። እግዚኣብሔር ይመስገን። ሃሌሉያ። ብገዛእ ደሙ ዝሓተወ እግዚኣብሔር ይመስገን። ናብታ ምድራዊ ዘይኮነ ናብታ ሰማያዊት ቤተ መቅደስ ሒዙና ዝኣተወ እግዚኣብሔር። ገዲፉና ዘይኮነ እንታይ ሒዙና ዝኣተወ እግዚኣብሔር ይመስገን። ኢየሱስ ክርስቶስ። እግዚኣብሔር ይመስገን። ሓደ ግዜ ተራብ ክገብር ካለ እግዚኣብሔር ይመስገን። ሞ ስለ ዝለመና ንሕዘብ እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። ዋላ ቀትሪ እውን ከምኡ ጌራትና ነይራ እያ። እግዚኣብሔር ይመስገን። ሃሌሉያ። ኦ ኢየሱስ እግዚኣብሔር ይመስገን። ሃሌሉያ። ንክብሪ እግዚኣብሔር ዝተመደብና ህዝቢ፣ ንክብሩ ዝተደኮና ህዝቢ እግዚኣብሔር ይመስገን። ሃሌሉያ። ንክብሪ ኣምላኽ ዝተደኮና ህዝቢ፣ ምሕረት ናይ እግዚኣብሔር ክነውሪ፣ ረድኤት ናይ እግዚኣብሔር ክነውሪ፣ ውዕለት ናይ ኢየሱስ ክርስቶስ ክነውሪ እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ኣብ መስቀል ብምሽንካር እግዚኣብሔር ይመስገን ኣድራሻና ገይርዎ። ጎና ኩሉ ኣየዎ ሰማያዊ። ኣሜን። ኣድራሻና እግዚኣብሔር ይመስገን። ሃሌሉያ። ኣሜን። ሳላታትን ዝተላዕለ እግዚኣብሔር ይመስገን። ሳላ ኣሜን። ኢየሱስ ክርስቶስ ዝተላዕለ ኣሜን። ኣድራሻና ቤት እዩ። ኣሜን። ኣብ ሰማያት ኣድራሻና ኮይኑ እግዚኣብሔር ይመስገን። ኣሜን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ክነምልኽና እግዚኣብሔር ይመስገን። ገና ኣሜን። ክሳብ ጎረና ወራ ዝዕጾ። ሃሌሉያ። ሃሌሉያ ኢየሱስ። ሃሌሉያ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ የለን እውን ድሕሬኻ እግዚኣብሔር ኢኻ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ? ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ የለን እውን ድሕሬኻ በይንኻ ጥራይ ኢኻ ዘለዓለም ትነብር። ኣለኹ ዝብል ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ የለን እውን ድሕሬኻ እግዚኣብሔር ኢኻ። ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ። ኢየሱስ፣ ኢየሱስ ኢኻ። ኢየሱስ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ካብ ጥንቲ ኣምላኽ ኢኻ፣ ካብ መጀመርታ ቀዳማይ ዳሕራይ፣ ኣልፋን ኦሜጋን፣ ንጉስ ነገስታት፣ ናይ ይሁዳ ኣንበሳ። ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ? ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ከይተቖጽረ፣ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ፣ የለን እውን ድሕሬኻ፣ እግዚኣብሔር ኢኻ። ዘለዓለም ትነብር እግዚኣብሔር ኢኻ። ሃሌሉያ። ኣሜን። ኦ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት እውን፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ካብ ጥንቲ ኣምላኽ ኢኻ፣ ካብ መጀመርታ ቀዳማይ ዳሕራይ፣ ኣልፋን ኦሜጋን፣ ንጉስ ነገስታት፣ ናይ ይሁዳ ኣንበሳ። ኢየሱስ ኢኻ ንስኻ። ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማዕተም ንኽፈትሖ ብቑዕ ኮይኑ ተረኺቡሎ። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማዕተም ንኽፈትሖ ብቑዕ ኮይኑ ተረኺቡሎ። ኢየሱስ ጎይታ እዩ፣ ኣሜን ንዘለዓለም። ንዑ ዝመስል እወ ሓደ እኳ የለን። ኢየሱስ ጎይታ እዩ፣ ኣሜን ንዘለዓለም። ንዑ ዝመስል እወ ሓደ እኳ የለን። ኢየሱስ ጎይታ እዩ፣ ኣሜን ንዘለዓለም። ንዑ ዝመስል እወ ሓደ እኳ የለን። ነቲ መጽሓፍ ክግንጽሎ፣ ነቲ ማሕተም ድማ ክፈትሖ ስዒሩ ኣሎ በለኒ። ኣሜን። እግዚኣብሔር ይመስገን። እቲ ዘይፍታሕ፣ ብማንም ፍጥረት ዘይተፈትሐ፣ ዘይተኸፍተ፣ ኢየሱስ ክርስቶስ ከፊትዎ። እግዚኣብሔር ይመስገን። ሃሌሉያ። ንሱ ብዝኸፈቶ ኣፍ ደገ ሰማያዊ ስፍራ ሒዝና። እግዚኣብሔር ይመስገን። ሃሌሉያ። ሃሌሉያ። ምናልባት ግዜ ተሃሊና ድሓር ክነምልኽ ኢና፣ ሕጂ ግን ናብ ዝቕጽል ክንሓልፍ። እግዚኣብሔር ኣምላኽ ይባረኽኩም። ኮፍ ክንብል ኢና። የሱስ ክርስቶስ ጎይታ እዩ። እዚ ቅንያት እዚ ዓብዪ መኣዲ እግዚኣብሔር ኣምላኽ ድማ ንኹላ ህይወትና ክቕይር ማዕበሎ ክዕብየና እግዚኣብሔር ነዚ መኣዲ ሰሪዑ እግዚኣብሔር ኣምላኽ ዝተመስገነ። ናይ እግዚኣብሔር ኣገልጋሊ፣ ናይ እግዚኣብሔር ባርያ ሓውና ብምሉእ ልቡ ኣብ ዝመጸላ መዓልቲ ጀሚሩ ንግሆን ምሸትን ኣይገደፍናዮ። ሓሙስ ከም ነሩ ሎሚ ንግሆን ምሸት በለናዮ። በቃ ኣይንለቀካን ኢልናዮ። ካዕ ሰዓት 2፣ ሰዓት 2 ብዝነር ማል እውን ጽቡቅ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ነዚ መኣዲ ቤተ ክርስቲያን ከተዳሉ ከላ ኣይኮነን። ብዙሕ ግዜ ነግሮ ከለና ኣጋጣሚ ተታሒዙ ግን እግዚኣብሔር ኣምላኽ ክንዕወት ገረና። ስም እግዚኣብሔር ዝተመስገነ ይኹን። ሓደ ቃል ከንብብ እየ። ኣብ ዘጸኣት ከምዚ ድብል ቃል ኣሎ። 35፣ ካባኻትኩም ንእግዚኣብሔር ህያብ ውሰዱ፣ ነፍሲ ወከፍ ፍታው ልቢ ዘለዎ ንእግዚኣብሔር ህያብ የምጽእ፣ ወርቅን ብሩርን ኣስራት እንዳበለ ይቕጽል። ሓድሽ ኪዳን ድማ ኣብ ካልኣይ ቆሮንጦስ ከምዚ ድብል ኣሎ፣ ኣምላኽ ሕጉስ ወሃቢ እዩ ዝብል እሞ ነፍሲ ወከፍ ብጓሂ ወይ ብግዲ ዘይኮነስ ከምቲ ልቡ እንታይ ዝበሎ ሕለኖ ይሃብ ይብል። ብዙሕ ግዜ ይሃብ ክብል ከሎ ሰብ እንታይ እዩ ዝደሊ? ገንዘብ እዩ ዝመስሎ። ካብ ኩሉ ላዕሊ እግዚኣብሔር ህይወት እዩ ዝደሊ። ነፍስና እዩ ዝደሊ። ነፍስና ከይትጠፍእ። ካልእ እሱ ኩሉ ዝሃበና እኮ እዩ። ዋላ እታ ነፍሲ ንብላሲ እግዚኣብሔር እዩ ቅድም ሂብና። ንጎ ክምህረና ከሎ ሓደ ምሳሌ ፍጥረት። ኩሉ ፍጥረት ብቃሉ እዩ ፈጢርዎ። ንሰብ ግን ብኣምሳሉ ኢሉ፣ ኣምሳሉ ብኢዱ ወቂቡ እዩ ሰሪሕዎ። ፍሉይ ገሩ ብዙሕ ጥበብ እዩ ተጠቂሙሉ ኢሉ። ብዙሕ ጥበብ። ሕጂ ነቲ ሰብ ምስ ገበሮ ህይወት የብሉን ወዶ በፍንጩ ኡፍ በለሉ እሞ ያው እግዚኣብሔር ኣምላኽ ከምቶም ካልኦት ክንቀሳቐሱ ንሪኦም እንስሳታት ኣይኮንና ንሕና። ክቡር፣ ክቡር በሉ። ኣነ ክቡር እየ። ኣነ ክቡር እየ። እግዚኣብሔር ኣምላኽ ባዕሉ ክቡር ኢሉ ጸዊዕና፣ ንሕና ንነብስናስ ኣይንሕስራን ኢና ንወዶ። ንዓና እዩ ዝደሊ እግዚኣብሔር ኣምላኽ። ካልእ ኩሉ ባሪኽና እዩ። ካብቲ በረኸቱ ድማ መሊስናስ ንእግዚኣብሔር ምእዛዝ ንመሃረሉ ሓደ መገዲ እንታይ እዩ? ካብቲ እሱ ድሃበና መሊስና ክንህብ። እዚ ኣብ ልብኹም ኣቋጽርዎ። ናይ ፍቕሪ ህያብ ጽባሕ ክንገብር። ኩላህና ኣብ ልብና ዝሕለኖ፣ ልብና ዝትንክፈና ዘበለ ሒዝና ክንመጽእ ኢና። እግዚኣብሔር ኣምላኽ ካብቲ ድባረኸና። ከምቲ ቃሉ ዝብለና ብግዲ ኣይኮነን። ብምንታይ ደኣ? ብፍታው ልቢ። ግን እንታይ ይብል ኣሎ? ኩሉ ናብ እግዚኣብሔር የምጽእ። ናብ እግዚኣብሔር እንታይ ሒዙ ይምጻእ? ህያብ ሒዙ ይምጻእ። እግዚኣብሔር ኣምላኽ ዝተመስገነ ይኹን። ብዙሕ መተንባህታ ኣይዛረብን እየን። ሓንቲ እንታይ እያ ትብል? መዝሙር ኣልዕሉ። መዝሙር ኣልዕሉ ትብል ሒደት መጽሓፍ ሒዝልና መጺኡ ኣሎ። ብድሕሪት ኣንቶይ እንዳንበብክዋ ነረ ናይ ሰባት ርእይቶ ተጻሕፈት ኣላ እሞኒ ኩለን ኣየንብበን እየን፣ ግን ሕጽር ዝበለት ሓንቲ ፓራግራፍ ከንብብ። ፓስተር ጎይትኦም ገብረ ዮናስ ሓደ ካብቶም ኣብ ምድርና ዘለዉ ኣዕኑድ ኮይኑ ኣምላኽ ንቤተ ክርስቲያን ውህበት ገይሩ ዝሃበና ውህበትና እዩ። ንነዊሕ ዘመን ድማ ብብዙሕ ጸጋታት እናተገልጸ ንብዙሓት ንበረኸት እናኾነ ዝመጸና፣ ሕጂ እውን እናወሰኸ ዓብዪ ጸጋ እንዳተገልጸ ዘሎ ሓውና እዩ እንዳበለ ይቐጽል። ብዙሕ እዩ፣ ደቂቕ ስለ ዝኾነ እቲ ጽሑፍ ኩሉን ከንብብ። እዛ መጽሓፍ እዚኣ ሒደት ሒዝልና መጺኡ ኣሎ። 20። ኩላህና ሻማ ሻማ ኢልና ከምንወስድ። ሕድሪ ክብለኩም ኣይኮንኩን ዝደሊ፣ ግን ሻማ ሻማ ክትብሉ። ምክንያቱም ትውዳእ ስለ ዝኾነት። ኣብዚ ሕጂ ካብ 20 ንላዕሊ ኢና ዘለና። ሓደ እንድሕር በፂሕና ገሌና ደይሓዝና ኣድላይ እንድሕር ኮይኑ በደልና ዳሕራይ ነዛ መፅሓፍ ከባቢ 15 ዶላር ኣቢሉ ይወስድ ፕሪንት ንምግባር። ነዚኣ ግን ንኩሉ ሰብ ክበፅሕ ስለ ድኾነ ኣገልግሎቱ ናቱ ህይወት ኣብኡ ንመሃሮ ነገር ኩሉ ሰብ ክሪኦ ስለ ካብ ኢዱ ክንወስድ ኢና። 10 ዶላር ይኣኽለኒ ኢሉ ኣሎ እሞ እግዚኣብሔር ኣምላኽ ይባረኽካ እስከ በሉ። እግዚኣብሔር ኣምላኽ ይባረኽካ። ዋጉ ይኮነን ግን ካብ ዋጋ ታሕቲ ግን ኩላህና ክበፅሓና ስለ ዝደለየ እሞኒ ቀዳማይ ኮይነ ኣነ ኣብዚኣ ክትፍርመለይ ይደሊ። ካብኡ ላዕሊ ክወስድ እንታይ ምበልኩ? እዚኣ ክወስድ እየ። ካልእ ስታይ የብልኔን። ግዜ ከይንወስድ ምእንታን ከምቲ ዓንተ ወይ ድበልኩኹም ሒደት ኢና ነርና። ንግሆ 2 ሰዓትን ገለመለን ምስ መሃረና ሕቶን መልሲ ነሩ። ጠጠው ኣብል ኢልና ኢና፣ ጠጠው ኣቢልና 4 ሰዓት ዝኸውን ሲ ኣና ግዜ ዘሎ ሕጂ ከይድክዎ ምእንታን ገና ክንሻሞ ንዕኡ ክህቦ እየ። እግዚኣብሔር ኣምላኽ ኣብዚ ይባረኩ። ማለ ብዛዕባ እንታይ ምሂርና? እግዚኣብሔር ፍቕሪ ዝብል ነቲ ፍቕሪ ሲ ብኸመይ ገሉ ከም ጸጋ ኣብ ውሽጡ ዘሎ ባህ እንዳበለኒ ሎሚ ድማ ኣብ ውሽጡ ደቐመጡ ጸጋ ክንማቐል ኢና። ባረኽኩም። እንታይ ባረኽካ ኣባ። ኣምላኽ ስሙ ብሩኽ ይኹን። እዛ መዓልቲ ዝሃበና ኸዓ ደጊመ ንኣምላኽ የመስግኖ። ኣምላኽ ይባረኽ። ክብሪ ንኣምላኽ። ካብታ ዝመጻላ ሰዓታት ሒዘ ቀባብል ዓብ ክብሪ ንኣምላኽ ይኹን። ሎም መዓልቲ ብዛዕባ መዝሙር 23 ክንርኢ ኢና። ኩላትና ኣብ ዘለና ሒዝናያ ሓፍ ንበል። እዚኣ ኣዝያ እተፈተወት ናይ ዳዊት መዝሙር እያ። ኩላህና ኸ ኢና እንደግማ። ሎም መዓልቲ ብዛዕባ ጓሳ ክንምሃር ኢና። ጓሳ እንታይ እዩ? ኣብዚ ምዕራፍ እዚ ካብቶም ብሉጻት መዝሙር ሓንቲ ዳዊት እግዚኣብሔር ጓሳየ እዩ ኣሎ። ከምዚ ይብል፣ "እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። እሱ ንነብሰይ ይህድኣ፣ ምእንቲ ስሙ ኢሉ ኸዓ ብመንገዲ ጽድቂ በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባሩባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባን እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ።" ኩሉ ንሓድሕዱ እናተመላለአ ዝኸይድ እዩ። ኣምላኽ ዝተመስገነ ይኹን። ሎሚ እውን እግዚኣብሔር ጓሳየ ኢኻ እስኪ በልዎ። ኣሜን። ኣብ ህይወትና ሎሚ እውን ጓሳ እዩ። ዳዊት ከመይ ገይሩ ከም ዝገለጾ እዚ ጉስነት እዚ ክንርኢ ኢና። እግዚኣብሔር ኣምላኽናን ኣቦናን ብጎይታና የሱስ ነመስግነካ ኣለና። ብሓቂ ንስኻ ኢኻ ዝኣከብካና፣ ኣብቲ ንስኻ ዘለኻዮ ኸዓ መጺና ኣለና። ክንእከብ ከለና ኸዓ ከም ኪዳንካ፣ ከም ተስፋኻ፣ ከም ዘረባኻ ኣብ ማእከልና ኢኻ። ክብሪ ንዓኻ ይኹን። ሕጂ እውን ምሳና ስለ ዘለኻ ነመስግነካ ኣሎና። ካብ ምህላውካ ዝተላዕለ ኸዓ እግዚኣብሔር ኣምላኽና እቲ ዘስተምህር ጽቡቕ መንፈስ ስለ ዝሃብካናን ብቓልካ ብርሃን ስለ ንርኢ ነመስግነካ ኣሎና። ጸልማትና ስለ ዝስጎግ ነመስግነካ። ዑረትና ስለ ዝበርህ ነመስግነካ። ድንቁርናና ብፍልጠት ሓቂ ስለ ዝምላእ ነመስግነካ። ኣብዚ መዓልቲ እዚ እግዚኣብሔር ካብ ምህላውካ ዝተላዕለ እግዚኣብሔር ነፍሲ ሰብ ትጥዐ፣ መንፈስ ሰብ ይጥዐ፣ ስጋ ሰብ ይጥዐ። ጥዕና ይኹን እግዚኣብሔር፣ ምትሳእ ይኹን እግዚኣብሔር። ተስኢ ብርሃን እግዚኣብሔር በሪሁልኪ እሞ ተጎጋ እግርኺ ንገፊ፣ ማእሰርቲ ክሳድኪ ብተኽዮ ከም ተጻሕፈ ብሽም ኢየሱስ ክርስቶስ ሎም መዓልቲ ዝኣስር ዘበለ ተበትከ ይኹን። ሎም መዓልቲ ርስሓት ካብ ክዳን ከም ዝንገፍ እግዚኣብሔር ሎሚ ተጎጋ ምንጋፍ ይኹን። ብቓልካ እግዚኣብሔር ኣምላኽ ጽሬት ክመጽእ ንጽልይ ኣሎና። ብቓሉ ንነብስኹም ኣጽርዩ ተጻሒፉም ኣሎ እሞ ቃልካ እግዚኣብሔር ዝሓጽበና ኮይኑ ማይ ኣብ ልዕሌና ክፈስስ ንጽሊ ኣሎና። ዘረባይ ከም ካፋ ይኻፊ ከም ተጻሕፈ እግዚኣብሔር ሎሚ ኣብ ህይወትና ኣውሊ ይኹን ንጽሊ ኣለኹ። ሱር ምእንቲ ክንሰድድ ኣውልኻ ኣብ ልዕሌና ይኹን። ብሽም ኢየሱስ ክርስቶስ እጽሊ ኣለኹ። ናይ ቃልካ ሓይሊ እግዚኣብሔር ኣብዚ ቦታ እዚ ይኽደን። ናይ ክብሪ ደመናኻ ኣብ ዘጎልበቦ፣ ህልውናኻ ኣብ ዝመልኦ እግዚኣብሔር ምስማዕ ምዝራብ ክንክእል ብመንፈስካ ክትድግፈና ኢኻ። ክብሪ ኩሉ ንቅዱስ ሽምካ ይኹን። ኣሜን ኣሜን። ጎይታ ብርኽ የብልኩም። ስራሕ ጓሳ ሰለስተ ነገር እዩ። ኣብዛ ምዕራፍ እዚኣ ከናንብብ ከለና ሰለስተ ሓሳብ ኢና ንረክብ። እቲ ሓደ ስራሕ ጓሳ ምምራሕ እዩ። ምምራሕ እስኪ ንበል። ምምራሕ እዩ። ጓሳ ነባጊዑ እንታይ ይገብር? ይመርሕ። እቲ ካልኣይ ስራሕ ጓሳ ኣብዚ ምዕራፍ እዚ ክንሪኦ ከለና ምክንኻን እዩ። ጓሳ እንታይ ይገብር? ነባጊዑ ይከናኸን። እቲ ሳልሳይ ስራሕ ጓሳ ኣብዚ ምዕራፍ እዚ ንሪኦ ሎም መዓልቲ ምክልኻል እዩ። ጓሳ ነባጊዑ እንታይ ይገብር? ይከላኸል። ስለዚ ጓሳ ይመርሕ፣ ይከናኸን፣ ይከላኸል ከዓ። እዚ ሰለስተ ሓሳብ እዚ ኣብዚ ምዕራፍ እዚ ንረኽቦ። ዳዊት እግዚኣብሔር ጓሳየ እዩ ምስ በለ ቀጺሉ ዝብሎ ዘሎ ዝጎድለኒ የብለይን እዩ። እግዚኣብሔር ጓሳኻ ምስ ኮነስ ዝጎድለካ ዘይብልካ ኢኻ እትኸውን። እታ ካልኣይቲ መስመር ነታ ቀዳመይቲ ትምልሳ። ዳዊት ኣብ ዘመኑ እንድሕር ደኣ ርኢናዮ፣ ፍቓድ እግዚኣብሔር ዝገበረ እዩ። እቲ ስርሑ ካብ ጉስነት ናብ ንግስነት እዩ። መቸም መጽሓፍ ቅዱስ ገርመኩም እዩ። ከም በዓል ሙሴ ካብ ንግስነት ናብ ጉስነት ወርዱ፣ ናይ ዳዊት ከዓ ካብ ጉስነት ናብ ንግስነት እዩ። ክልቲኡ ፈታኒ እዩ። ክልቲኡ ፈታኒ እዩ። ኣብ ታሕቲ ጸኒሕካ ላዕሊ ክድይብ ፈታኒ እዩ። ኣብ ላዕሊ ጸኒሕካ ታሕቲ ክትወርድ ከዓ ፈታኒ እዩ። ክልቲኡ ግና እግዚኣብሔር ኣብቲ ህይወት ክመርሓና ከሎ ንሱ ከም ዝደለየ እዩ። ኣሜን። ስለዚ ዳዊት ዝሓለፎ ጎደና ክንርኢ ከለና ኣብ ክልተ ግዜ ተቐቢኡ ኣሎ። ቀዳማይ ቅብኣቱ ኣብ ማእከል ኣሕዋቱ እዩ፣ ኣብ ማእከል ቤቱ እዩ። እቲ ካልኣይ ቅብኣቱ ግን ኣብ ኬብሮን ኣብ ቅድሚ ኩሉ ህዝቢ እዩ ዝነበረ። ካብ ቀዳማይ ቅብኣቱ ስጋብቲ ናይ መወዳእታ ቅብኣቱ ክንርእዮ ከለና ግና ዝሓለፎ መገድን ጎደናን ኣዝዩ ኣሸጋሪ እዩ። ብጣዕሚ ኣብ ህይወትሲ ኣዝዩ ዳዊት ብጣዕሚ ብጣዕሚ ዝሓለፎ ኣዝዩ ብዙሕ እዩ። እዚ ዝሓለፎ ዘበለ ኩሉ ከዓ ናይ እግዚኣብሔር ጉስነት ምስኡ ስለ ዝነበረ እዩ። እግዚኣብሔር ጓሳየ እዩ ኢሉ። ኣሜን። እስኪ ንበሎ እዚ ቃል እዚ፣ እግዚኣብሔር ጓሳየ እዩ ይብል ነይሩ። ምክንያቱ ብዝሓለፎ ዘበለ መንገዲ ምስኡ ይኸይድ ስለ ዝነበረ፣ ልክዕ ከምቲ ንሱ ነባጊዑ፣ ኣሜን፣ ካብ ኣንበሳ ካብ ድቢ ዘትርፈን ዝነበረ፣ ሓለውኡ ኣዝዩ ነባጊዑ ምጥንቃቕ ከም ዝነበሮ፣ ንሱ ከዓ ናይ እግዚኣብሔር ሓለዋ ኣብ ህይወቱ ብኸምኡ ስለ ዝረኣየ፣ እዋይ፣ እቲ ኣነ ነባጊዐይ ዝገብሮ ሓለዋ ንስኻ ከዓ ናባይ ትገብሮ ኢሉ እግዚኣብሔር እንታይ ኢልዎ? ጓሳየይ። ጓሳየይ ምስ በለ ከዓ ዝጎድለኒ የብለይ። ዳዊት ብብዙሕ መንገዲ እዩ ሓሊፉ። እቲ ብዙሕ ዝሓለፎ መንገዲ ግና ካብ እግዚኣብሔር ዝኾነ ነገር ኣይጎደሎን። እግዚኣብሔር ጓሳየይ ምስ በሎ ጎድለኒ። ኣብ ነህምያ 9:21 ሲ ገለ ኸየጉደልካ መራሕካዮም ትብል ኣላ። እስኪ ንበላ ሓንሳብ፣ ገለ ኸየጉደልካ መራሕካዮም። ኣምላኽ ክመርሕ ከሎስ ገለ ኸየጉደለ እዩ ዝመርሕ። ኣሜን ኣሜን እምበር ንበል። እዚ ገለ ኸየጉደለሲ ይመርሕ። እሞ ኸዓ እዚ ቦታ እዚ ተጻሒፉሉ ዘሎ እቲ ቦታ በረኻ እዩ። ብዝሒ ህዝቢ 2 ሚልዮን እዩ። ነዞም ኩሎም ዝኸውን ግና እግዚኣብሔር ከየጉደለ መሪሕዎም። ሓደ ግዜስ ብፍላይ ስጋ ናፊቖም፣ ስጋ ናፊቖም፣ ስጋ ኢሎም በኺዮም እዩ ዝብል። ካብ ግብፂ ምስ ኣውፅኦም ሲ ንኣምላኽ ሓምዮሞ ኣብቲ በረኻ። እንታይ ኢሎም ሓምዮሞ? እዚ ባሕሪ ዘሳገረና ሲ ኣብዚ በረኻስ መኣዲ ክሰርዕ ይኽእል ዶ ኢሎም ንኣምላኽ ሓመይዎ ይብል። እቲ ዓርኩ ምስ ዓርኩ እዩ ተዛሪቡ። እዚ ሰብኣይ ስምፂና ኣሎ፣ ባሕሪ ሳሳጊርና ኣሎ፣ እዚ በረኻ እዚ ኸ ዝብላዕ መግቢ ዶ ክህበና እዩ? ክሰርዕ ይኽእል ዶ ኢሎም ንኣምላኽ ሓመይዎ። ኣሜን። ይኽእል እዩ፣ ንሱ ይኽእል እዩ፣ ይኽእል እዩ። ከየጉደለ መራሕካዮም እዩ። ሽዑ ስጋ ኢሎም ምስ በኸየስ ሙሴ እንታይ ኢሉ? በፍንጫኦም ክሳዕ ዝወፅእ እየ ዝህቦም ኢሉ ኣምላኽ። ወርሒ ሙሉእ ን10 መዓልቲ ኢለ ይህቦምን ን20 መዓልቲ ኢለ ይህቦምን፣ ወርሒ ሙሉእ በፍንጭኦም ክሳዕ ዝወፅእ ኢልዎ ኣምላኽ ከዓ። እኽእል እየ እዩ ዝብል ዘሎ። ኣሜን። እቲ ቦታ በረኻ እንተኾነ ኣምላኽ ይኽእል። እቲ ቦታ ጽምዋ እንተኾነ እግዚኣብሔር ይኽእል እዩ። ብዝሒ እንተለና እውን እግዚኣብሔር ይኽእል እዩ። ይኽእል እዩ። ስለዚ ወርሒ ሙሉእ በፍንጭኦም ክሳዕ ዝወፅእ ክህቦም እየ ኢሉ። ሽዑ ሙሴ ብሕቶ ኣትዩ። ሙሴ ንባዕሉ እንታይ ኢኻ ክትገብር? ዓሳ ነፂፉ ድዩ? ባሕሪ ነፂፉ ድዩ ዓሳ ክእከቡ? ወይስ እዞም ኩሎም ኣኽራናት ኣብ ኩሉ ጎቦታት ዘለዉ ኣብዚ ኣኪብካ ክትቀርቦም ምስ በሎ እግዚኣብሔር ዝጨንቆ ነገር። ኣታ ኣሜን። ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ? ልክዕ ከምቲ ንማርያም ምስ መፀ ወዲ ክትወልዲ ኢኺ ምስ በላ፣ እዚ ኸመይ ኢሉ ይኸውን ምስ በለቶ፣ ንእግዚኣብሔር ዝሰኣኖ ነገር ስለ ዘየለ። እስኪ በልዎ፣ ነቲ ብጥቓኹም ዘሎ ከምኡ በልዎ። በይን ኩነታት ሓልፍ ከም ዘሎ ኣይፍለጥን እዩ። ንእግዚኣብሔር ዝሰኣኖ ነገር ስለ ዘየለ፣ እታ ኤልሳቤጥ ዘመድኪ እዚ ወርሒ እዚ ሻድሻያ እዩ። ማርያም ከዓ ክትጎርሕ ተቐላጢፋ ናብ ዝባን ይሁድ። ኣሜን። ንምንታይ መሲለኩም? ማንም ክርዳእ ኣይክእልን። ብዘይ ሰብኣይ ክትጠንስ ማንም ክርዳእ ኣይክእልን እዩ። ግን ናብ መን ከይዳ? ናብታ ኣብ እርጋና ኣብቲ ዘይከኣል ግዜ ዝጠነሰት ሰበይቲ ብቋንቋ ትርዳእ ንሳ ጥራሕ። ከመይ ኢልክ ብዘይ ሰብኣይ ምስ በልዋ፣ ከመይ ኢላ ደኣ ሓትነይ ክትብል እያ። ኣሜን። ናብቲ ዝርዳእ እያ ደይባ። መን እዩ ንሽግርኩም ዝርዳእኩም መሲልኩም? እቲ ከምኡ ዝሓለፈ፣ እቲ ከምኡ ዘሎ እዩ። ተቐላጢፋ ናብ ዝባን ይሁዳ ደየበት። ናብ ዝባን ይሁዳ ደየበት። ናብ መን? ናብ ኤልሳቤጥ። ናብ መን? ናብታ ናብ ኣምላኽ ዝሰኣኖ ነገር ስለ ዘየለ ዝተባህለላ ናብኡ ደየበት። ኣብ ማርያም ንኣምላኽ ዝሰኣኖ ስለ ዘየለ እዩ ኮይኑ፣ ኣብ ኤልሳቤጥ ከዓ ንኣምላኽ ዝሰኣኖ ነገር ስለ ዘየለ። ድሓር ተደየበትሲ ኤልሳቤጥ ከዓ ተራ ኮይና ኣይጸንሓታን፣ መንፈስ ዝመልአት። ኣታ ኣሜን። ክንራኸብ ከለናሲ መንፈስ መሊእና ንራኸብ። ምኽንያቱ ናይ ኣሕዋትና መልስስ ኣለና ማለት እዩ። ብመንፈስ መሊእና ክንጸንሕ ከለና ንሓውና ዝኸውን መልሲ ኣለና፣ ንሓፍትና ዝኸውን መልሲ ኣለና። ስለዚ ማርያም ሽዑ እያ እቲ ቃል ሰሚዓቶ፣ ኤልሳቤጥ ግን 6 ወርሒ እቲ ሓይሊ ኣብ ህይወታ ተፈጺሙ ኣሎ። ስለዚ ምስ መጽኣታ ርእይ ምስ ኣበለታ ዓው ኢላ፣ ማለት ክትራኸብ ከለኻስ ቀጥታ ትብል፣ ህድእኻ ትብል፣ ገለ ዓው ኢላ ይብል። ኣደ ጎይታይ ቆልዓ ኣሎኪ፣ ጎይታኺ፣ ጎይታይ ኣብ ልቢ ከብድኺ ኣሎ። ሃሌሉያ። ንኣምላኽ ዝሰኣኖ ነገር ስለ ዘየለ ኣደ ጎይታይ ኢላታ። ጎይታ ኣለኪ እያ ትብላ ዘላ። ብምንታይ መሊኣ? መንፈስ እዩ መሊእዋ። ኣታ ኣሜን። መንፈስ ይምልኣኩም ዝብለና፣ ክትመፁኒ ከለኹም መንፈስ መሊእኩም ተመጺኹም ሕቶኹም መልሲ ኣለኒ ንዓይ፣ ንዓኹም ከዓ ከምኡ ኣለና ኣነ ንዓይ። ኣሜን ኣሜን። ምርኻብናሲ ናይ ኤልሳቤጥን ናይ ማርያምን ይግባ። ብመንፈስ መሊእካ ትኸይድ፣ ብመንፈስ መሊኣ ትጸንሕ፣ ትራኸብ። ኣሜን። ንኣምላኽ ዝሰኣኖ ነገር ስለ ዘየለ። ለባም ሰብ በቃ ተቐላጢፋ እዩ ድብል እቲ ጽሑፍ ናብ ዝባን ይሁዳ። እሳ ጥራሕ፣ እሳ ጥራሕ። ምስቲ ባህሊ፣ ምስቲ ባህሊ ናይ ዓድና ባህሊ ረኣይዎ። ወዲ መን ክበሃል ግና ከመይ ኢሉ እዚ ኮይኑ እሞ እንታይ ክብል? ሓትነይ ረኣይዋ፣ ሓትነይ ሓይሊ ድዩ ተፈጺምዋ ዘሎ? እቲ ልዑል ዝሰኣኖ ነገር ስለ ዘየለ። እቲ መልኣክ ከኣ እንታይ ኢልዋ? ንኣምላኽ ዝሰኣኖ ስለ ዘየለ፣ ሓይሊ ልዑል ከጽልለልኪ፣ መንፈስ ቅዱስ ክወርደኪ ኢሉ። ነገራት ክኸውን እንተ ደኣ ኮይኑ መንፈስ ቅዱስ እዩ ዝወርድ። ኣብ ልዕሊ ማያት ከኣ ይዝንቢ ነበረ ይብል። ሓድሽ ነገር ኣብ ህይወትና ዝበቁልን ዝመጽእን ብናይ መንፈስ ቅዱስ ሓይሊ እዩ። ሃሌሉያ። መንፈስ ቅዱስ ሓይሊ ዝገብር። ስለዚ ከየጉደልካ፣ ከየጉደልካ መራሕካዮም እዩ ዝብል። ኣምላኽ ተመስገን። ሓደ ግዜ ጎይታና የሱስ ክርስቶስ ነቶም ደቀ መዛሙርቱ ኪዱ እስኪ ኢልዎ። ኪዱ፣ ኪዱ ገልግሉ። ግን ቅያር ክዳን ከይትማልኡ፣ በትርኸ ከይትማልኡ፣ ደቆታኸ ከይትማልኡ፣ ግንከ ኪዱ። ናብ ንኸዶ ዘበለሲ ንሱ ምሳና እዩ ማለት። ሕጂ ተመሊሶም ሓቲትዎም፣ እቲ ሓደ ግዜሲ ምስ ለኣኽኩኹም ገለ ዶ ጎዲልኩም ትብል ተሓቶ። ኣብ ኣምላኽ ጉስነት እዩ። ኣብ ናይ እግዚኣብሔር ጉስነት ክንመጽእ ከለና እቲ ቀዳማይ እንረኽቦ እንታይ እዩ? መሪሕነት እዩ። ኣምላኽ ይመርሓካ፣ ይመርሓካ ጥራሕ ዘይኮነ ዝጎድል ዘየለ ክሳዕ እናገበረ ይመርሓካ። ስሙ እተባረኸ ይኹን። እቲ ናይ ሰማይ ኣቦኹም ሲ ዘድልየኩም ዘበለ ይፈልጥ እዩ ዝብል። ንሕና ፀገምታ ከም ዝኾነ ትፈልጡ፣ ካብቲ ቀንዲ ንላዕሊ ወሰኽ ኢና ንፅሊ። እቶም ኩሎም ዘገድሱና እንታይ ከም ዝኾኑ ትፈልጡ? እቶም ወሰኽ እዮም። ኣብ ቅዱስ ክምህረና ከሎ ግን ቅድም መንግስቲ ኣምላኹን ጽድቁን ድለዩ፣ እዚ ኩሉ ከዓ ይውሰኸልኩም። ዘዳግም 28 ክንታይ ይብል? ንስኻ ቃል እግዚኣብሔር ኣምላክካ እንተሰማዕካ፣ ተጠንቂቕካ እንተገበርካዮ፣ እዚ በረኸት እዚ ክመጻካን ክረኽበካን እዩ። ወሰኽ እኳ እዩ። እቲ ወሰኽ ሲ ብድሕሪ እቲ ቀንዲ ነገር ምርካብካ እዩ። ኣሜን። ብብዙሕ ነገር ትጭነቕን ትጉሂን ኣለኺ፣ ማርያም ግና ካብኣ ዘይውሰኽ ነገር ሓርያ ኣላ እዩ። ቃል እዩ። ቀንዲ እቲ ዋና ነገር እንተ ደኣ ደሊና ካልእ እመጽእ ኹሕኳሕካ ኳሕኩሕ እዩ ድመጽእ። ሎሚ ጸገብና እንታይ እዩ? ወሰኽ። ወሰኽ ዝበሃል ብጣዕሚ እዩ ዘገድሰና። እቲ ውድቀትና እውን እንታይ ድዩ? ወሰኽ እዩ። ወሰኽ እኳ እዩ ውድቀት። ሰብ ምዃን ከይኣኽለና እንታይ ክንከውን ፈቲና? ሰይጣን ከዓ ሰብ፣ ሰይጣን ኣብ መልኣኽ ምዃኑ ከይኣኽሎ እንታይ ክኸውን ፈቲኑ? ኣምላኽ። ወሰኽ ኩሉ ግዜ ኣብ ሽግር እዩ ደእትወና። እቲ ወሰኽ ሲ ካልኣይ እዩ ክኸውን ዘለዎ። እቲ ናይ ሰማይ ኣቦኹም ዘድልየኩም ዘበለ ትማሊ ጸለ ነይሩ ምሽ? ንስኻትኩም ከማን ክፉኣት ክነስኹም ምሽ ይብል? ንደቅኹም ጽቡቕ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ደኣ ክንደይ ኣብዚሑ መንፈስ ቅዱስ ዘይሂበኩም። ኣሜን። ኣብዚሑ እንታይ ዘይሂበኩም? መንፈስ ቅዱስ ዘይሂበኩም ይብል። ኣምላኽ ተመስገን ይኹን። ስለዚ እግዚኣብሔር ክመርሕ ከሎሲ፣ ዝጎድል ዘየለ እዩ ኸዓ ዝገብር። እግዚኣብሔር ጓሳየ እዩ፣ መልኡ ላይ ዝጎድለኒ የብለይን። እስኪ ናብ ፍጥረት ንምጻእ። ስለምንታይ እዚ ክቡር ሰብ ኣብ ሻድሻይ መዓልቲ ተፈጢሩ ኢልና ዶ ሓሲብና ንፈልጥ? ኣሜን። ክቡር እንድዩ። ክቡር ንዕኡ ኩሉ እንታይ ክኸውን ኣለዎ? ተዳልዩሉ ክጸንሕ ኣለዎ። ሰማይ ምድሪ ኩሉ ምስ መጸስ እዚ ጎደሎ ኣሎ ዘይብሎ፣ ኣብ ጎደሎ ዘይብሉ ንሰብ ፈጢርዎ። ሻብዓይቲ ብድሕሪት ዘላ መዓልቲ ኸዓ መዓልቲ ዕረፍቲ። ብሓሙሽተ መዓልቲ ዘድልዮ ኩሉ ፈጢሩ ተቐጽል መዓልቲ። ናይ ባሪኡ ሰላም ዝፈቱ ጎይታ ዓብዪ እዩ ይበሉ እዩ። ኣምላኽ ዕረፍቲ እዩ ዝደሊ። ናይ ዕረፍትና ጥራሕ እዩ ዝደሊ። ስለዚ ጉስነት ክኸውን ከሎ ኣብ ትሕቲ ጽላሉ ኢና ንኣቶ ማለት እዩ። ናቱ ጉስነት ንረክብ። ስም ኣምላኽ ይባረኽ። ስለዚ ናይ ዳዊት ምስክርነት እምበኣር ዝሓለፎ መንገዲ ኩሎም ጽቡቓት ኮይኖም ማለት ኣይኮነን። ዳዊት ግን ንእግዚኣብሔር ይኣምኖ ነይሩ። ቀዳማይ እንታይ ኢለኩም? ነቲ ሓደ ሰብ ኣምሊጡ ዝመጸሲ ህይወትካ ምሳይ ክትሕሎስ ኣብዚ ምሳይ ተቐመጥ ኢልዎ። ኣሜን። እንታይ ስለ ዘሎ? ሓለዋ ስለ ዘሎ፣ መሪሕነት ኣምላኽ ስለ ዘሎ። ኣብ ምስክርነቱ 37 ክንርኢ ከለና፣ "ንእሽቶ ነበርኩ፣ ኣሪገ ኸዓ እኔኹ፣ ግናኸ ጻድቕ ተሓዲጉ ዘርኡ እንጌራ ክልምኑ ግን ኣይረኣኹን" ኢሉ። ኣሜን። ናይ ህይወት ምስክርነት እዩ እዚ። ካብ ንእስነት ክሳዕ ዕርጋኑ ዘሎ ኣምላኽ ዝረኣየ ሰብ እዩ። እግዚኣብሔር ዝፈልጥ ሰብ እዩ ዳዊት ወዲ እሰይ። ምስክርነቱ ኸዓ "ንእሽቶ ነበርኩ፣ ዓቢ ኸዓ ኮይነ ኣለኹ። ኣብዚ ዘመነይ ክርኢ ከለኹ ግን ጻድቕ ተሓዲጉ ዘርኡ እንጌራ ክልምኑ ኸዓ ኣይረኣኹን" ኢሉ። ውሕስነት እዩ። ንሕና ኩላትና ንኣሽቱ ኢና ኣብዚ ዘለና። ውሕስነት ኣለና። ካብ ቁልዕነት ክሳዕ እርጋን ከየጉደለ ዝመርሕ እግዚኣብሔር ስሙ ብሩኽ ይኹን። ጣቕዒት ሃብዎ፣ እልልታ። ሃሌሉያ። ከየጉደለ ዝመርሕ። ኣብ 63 ኢሳያስ እንታይ ይብል? ከብቲ ናብ ለሰ ከም ዝወርዳ። ርኢኹም? ከብቲ ናበይ ከም ዝወርዳ? ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም ይብል። ስለምንታይ ከምኡ ጌርካ ተበልካዮ ንእግዚኣብሔር? ንርእሱ ንስሙን ዘለዓለማዊ ስም ምእንቲ ክገብር። ኣሜን። ምእንቲ ስሙ ኢሉ ብጽድቂ መንገዲ ይመርሓኒ ኸዓ ኢሉ ደሎ ዳዊት። ኣብቲ 63 መዝሙር እውን ንሱ እዩ ዝብለና። ንርእሱ ዘለዓለማዊ ስም ምእንቲ ክገብር ከምዚ ጌርካ ንህዝብኻ መራሕካዮ ይብል። እዚ 40 ዓመት ጉዕዞ ናይ ደቂ እስራኤል እግዚኣብሔር ጓሳ እዩ ኮይንዎ። ታቦት ቀቅድሚኦም እናኸደ ኣብ ዘኍልቍ 10 ምዕራፍ ድሕሪ ኣንቢብኩም ቁጽሪ 33 መገዲ ሰለስተ መዓልቲ ይቕድሞም ነይሩ። ኣሜን። ዝዓርፉላ ቦታ ከዳልወሎም። ኣሜን እምበር ነዚ ዝዓርፉላ ቦታ ከዳልወሎም መገዲ ሰለስተ መዓልቲ ይቕድሞም ነይሩ። ጓሳ እሱ እዩ ስርሑ። ቀቅድሚ ባጊዑ ይኸይድ። ቀቅድሚ ባጊዑ ይወፅእ፣ ዝዓርፋሉ ቦታ እናደለየ ይኸይድ። ኣምላኽ ዝተመስገነ ይኹን። ዝዓርፉላ ቦታ እናዳለወ፣ እቲ መሪሕነት ናይ እግዚኣብሔር ኣብ ደቂ እስራኤል ብጣዕሚ ዝገርም እዩ። ብለይቲ ክጓዓዙ ከለዉ ዓንዲ መብራህቲ ይገብረሎም ነይሩ፣ ካብ ዕንቅፋት ካብ ብርሃን እናረኣዩ ክኸዱ። ቀትሪ ከዓ ዓንዲ ደመና ይገብረሎም ነይሩ፣ ፅላል ፅላል። ብጣዕሚ ዝገርም እዩ። ነዚ እዩ ሕጂ ዳዊት እግዚኣብሔር ጓሳየ እዩ ምስ በለሲ፣ እቲ ጓሳ ነባጊዑ ዝቕርቦ ዘበለ ኩሉ ቀረብ ይገብረለይ እዩ ድብል ዘሎ። ስሙ ብሩኽ ይኹን። ሃሌሉያ። ኣዝዩ ዓቢ ነገር እዩ እዚ። ሓደ ሓደ ግዜ ግን ምስ እግዚኣብሔር ክንከይድ ከለና ሲ ኣብቲ መንገድስ ምእማን ዶ ንስእኖ ሓቀይ? ንምንታይ መሲልኩም? ንሕና እቲ ንሓልፎ ኢና ንርኢ፣ እግዚኣብሔር ግን እቲ ንበፅሖ እዩ ዝርኢ። ኣታ ኣሜን። ኩሉ እቲ ንሓልፎ ዘይፅቡቅ ክኸውን ከሎስ ኣይንጨነቕ። እግዚኣብሔር ካብኡ ፅቡቅ ነገር ከውፅእ እዩ። ብርሃን ካበይ መፅዩ? ካብ ፀልማት። ኣብ ፀልማት እኳ እዩ ብርሃን ይብራህ ኢሉ እግዚኣብሔር። እቲ ጥዑም ማይ ካበይ ድዩ ውፅእዎ? ካብቲ ማራ። እቲ ሰናይ ካበይ ወፅዩ? ካብቲ ውርደት። ኩሉ ንሰናይ እዩ። እቶም ንኣምላኽ ዘፍቅሩ፣ ኩሉ ነገር ንሰናይ ከም ዝድግፎም ንፈልጥ ኢና። ዮሴፍ ዝሓልፎ ዝነበረ መንገዲ እንድሕር ደኣ ክሪኦ ጀሚሩ፣ ይኣኽለና፣ ግደፎ ግደፎ ንኸዶ ዘለና እዩ ደብል። ሓቀይ? እቲ ንሓልፎ ስለ ንርኢ ኢና። እግዚኣብሔር ግን እቲ ንበፅሖ እናረኣየ ድወስደና። እዚኣ ኢና እታ ሽግርና ኩሉ ግዜ። እንታይ ኢኻ ትገብር ዘለኻ እታ ሰብኣይ ትብሎ? ዝገብሮ ፈልጥ እዩ ንሱ ግን። ንሱ ዝገብሮ ይፈልጥ ነበረ እዩ ዝብል እቲ ፅሑፍ። ኣምላኽ ኣብ ህይወተይ ዝገብሮ ይፈልጥ እዩ እስኪ በሉ። ኩሉ ከዓ ንሰናይ ይበሉ። ኣሜን። ክልተ ነገር ኣለኩም። ከም ምኽሩ ኢኹም ተፀዊዕኹም። ካልኣይ ከዓ ንኣምላኽ ስለ ተፍቅሩ እግዚኣብሔር ኩሉ ነገር ንሰናይ እዩ ዝድግፈኩም። እቲ ንሓልፎ ዘይኮነስ እቲ ንበፅሖ እናረኣየ ይወስደና፣ ንኸይድ፣ ይወስደና፣ ንኸይድ። ሓንሳብ እቲ ናይ እግዚኣብሔር መደብ እንዲ ኣብ ዮሴፍ ክትሪኦ ከለኻ ሲ ብጣዕሚ ይገርም። እቶም ኣሕዋቱ ጸሊኦም ኣብ ጉድጓድ ደርብዮሞ። ናይ ኣምላኽ ሓሳብ ግን ኣብ ዮሴፍ ስለ ዘሎ እንታይ ይብል? እቲ ጉድጓድ ማይ ኣይነበሮን። እስኪ በልዋ እዚኣ። እንተ ዝነብሮ ኸ ምሞተ ነይሩ እኳ እዩ። ጽሑፍ ከምኡ እዩ ዝብል። ካብኡ ውፅኦም ከ ኣብ ደገ ገይሮሞ። ሰብኣ ሰገል እዞም ተጓዓዝቲ ቃፍላይ መፂኦም ናይ ግመል። ኣጋጣሚ ኣብ ህይወትኩም ኣይሰርሕን እዩ። ፉርትና ይሰርሕ፣ ኣጋጣሚ ይሰርሕ ኣብ ህይወትኩም። ወዲ ኣምላኽ ከም ዝበሎ እየ ዝነብር በሉ። ኣሜን። ወዲ ኣምላኽ ከም ዝበሎ ኢና ንነብር። ኣጋጣሚ ዝበሃል ንዓና ይረኽበናን እዩ። ብኣምላኽ እተዳለወ እቲ ንቅዱሳኑ ዝእርንበሎም እዩ ንዓና ዝረኽበና። ሃሌሉያ። ስለዚ ቃፍላይ መፂኦም ኣጋጣሚ ይኮነን፣ ተሸይጡ ኣጋጣሚ ይኮነን። እቲ ፅባሕ ቀዳማይ ሚኒስተር ዝኸውን ሲ ነቲ ቦርደር ባርያ ኮይኑ እዩ ሓሊፉ። መን ሕልፈካ? ደይ ዓሌትካ መን ሕልፈካ? ድሓን ባርያ እዩ ድሓልፍ ደሎ፣ ሽዩጥ እዩ ገለ ኢሎም ኣሕሊፎሞ። ኣሜን። እሱ ግና እግዚኣብሔር ግና ዓይንቱ ኣብኡ ነይረን። ባርያ ኮይኑ ሓሊፉ። ኣብ ህይወት በየናይ ኩነታት ትሓልፉ ደለኹም ኣይተብሉ። ብፍላይ ከም ስደተኛታት ትፈልጡ ዲኹም? ዕድልን ግድልን ኣለዎ እቲ ስደት። እግዚኣብሔር ኣብ ስደት ብዙሕ ዝባርኽ ኣምላኽ እዩ። ኣብ እንሓልፎ ዘበለ፣ ብፍላይ ናይ እግዚኣብሔር ሰባት ኮይንና ኣነ ንስኻትኩምን ዝሓድገና ኣይኮነን እግዚኣብሔር። ብጣዕሚ እዩ ዝጥንቀቕ፣ ብጣዕሚ እዩ ብህይወተይን ብህይወትኩምን ከዓ ድሓር ከዓ ተኣሲሩ ከቢዱ መሊሱ ኩነታት ግና ናብቲ እግዚኣብሔር ዝረኣየሉ ይቐርብ ነይሩ። ክጽልምት ከሎ ክወግሕ ከም ዝኾነ፣ ክኸብድ ከሎ ከዓ ናብቲ ነገርካ ትበጽሕ ከም ዘለኻ ምሕሳብ የድሊ። ኣሜን። ኣብ ቤት ማእሰርቲ ከዓ ተደርብዩ። እግዚኣብሔር ዘይርኢ ዘሎ ይመስል ምሽ? እንታይ እዩ ስቕ ዝብል? እንታይ እዩ ትብል? ግና መሕለፊ ይስእንን እዩ ንሱ። ንሱ ዝገብሮ ይፈልጥ እዩ። ድሓር ሕልሚ ከዓ ሓሊሙ። ኣነ ትገርመኒ ንሳ ብጣዕሚ እያ። ሕልሚ ካልእ ትፈትሕ፣ ሕልምኻ ከዓ ዘይፍትሕ። ሰብ ኣይፈትሖን እዩ ሕልምኻ፣ ብኣምላኽ እዩ። ሕጂ እንድሕር ሕስብ ኣቢልካዮ ሲ ነቲ ዘክረኒ ዝበሎ ሰብኣይ ሲ እንቋዕ ኣይዘከሮ ትብል። ንምንታይ እንድሕር ኢልኩም፣ እንድሕር ደኣ ዘኪርዎ ናበይ ክምለስ? እንዳ ጶጢፋር እዩ ክምለስ። ናበይ ክምለስ? ናብ ባርያ ምዃን እዩ መሊሱ ዝምለስ። ምኽንያቱ ዋይ ብዘይ ገብዓልካዮ ከምዚ ሕማቕ ጌርና ኣይተሓዘልና ኢሎም መሊሶም ናበዮም ክመልስዎ? እንዳ ጶጢፋር እዮም። ግና ንጉስ ልኢኹ ኣፍትሖ። ንጉስ ልኢኹ ኣፍትሖ። እትስ ረስዖ እምበር ኣይዘከሮን እኳ እዩ ዝብል። ሓደ ሓደ ግዜ ነገርኩም ንዝብሉፅ ነገር ምእንቲ ክኸውን እዩ ኣምላኽ ዝረስዐ ዝመስል፣ ግን ኣይረስዓኩምን። ዝበለፀ ነገር ክገብር ስለ ዝደለየ እዩ። ካብ ተራ ሰብ ዝወፀአ ዝዝክረኩም ንጉስ ልኢኹ ከፍትሓኩም ስለ ዝደለየ። እታ ግዜ ምውሳድ ትሓይሽ። እታ እግዚኣብሔር ዝመደባ ሰዓት ምውሳድ ትሓይሽ። ኣብ ትሕቲ ጉስነት ስለ ዘለና፣ ኣብ ትሕቲ ናቱ ሓለዋ ስለ ዘለና፣ እታ እግዚኣብሔር ዝመደባ። ደይነግረኩም። ማርዶካይ ዝገበሮ ሰናይ ግብርስ ንምንታይ እቲ ንጉስ ተሓቢእዎ? ዕልዋ መንግስቲ ተፈጺሙሉ እቲ መንግስቲ፣ ግና ነህምያ ረኺብዋ እታ ጉዳይ፣ ማርዶካይ ረኺብዋ ነጊርዎም እዩ። ኣብ መጽሓፎም ጽሒፎም ኣለዉ። ንምንታይ ቀልጢፎም ክብሪ ዘይሃብዎ? ሓደ ሓደ ጉዳይኩም ንምንታይ ኣይተገንጸለን? ስቕ በሉ ጥራሕ። እግዚኣብሔር ዝበለጸ ገይሩ ከውፅኦ እዩ። ክብሪ ወሲኹ ከውፅኦ ስለ ዝደሊ እዩ። ኩሉ ህዝቢ ክጠፍእ ምስ ተባህለስ ንንጉስ ድቃስ ከሊእዎ፣ እ? ካብ በይንኻ ትነግሲ ንኩሉ ምእንቲ ክትከውን ምእንቲ እታ ጉዳይ ተሓቢኣ ጸኒሓ። ኣይንፈልጥን እኮ ኢና እንታይ ንምንታይ ደንጉዩ ጉዳይ። ሓንቲ ነገር ግን ንእመን፣ ኣብ ትሕቲ ጉስነት ኣምላኽ እንድሕር ኣለና ኩሉ ንሱ ኣብ ትሕቲ ኢዱ እዩ። ድሓር ኩሉ ክጠፍእ ምስ ተባህለሲ፣ ኣምላኽ ከ ኣብቲ ቤተ መንግስቲ መጺኡ። ንጽባሕ ነህምያ እዚ ሃማን ንማርዶካይ ከጥፍኦ ኣለዎ። ህዝቢ እግዚኣብሔር ከዓ ብምሉእ እንታይ ክኸውን ኣለዎ? ክጸንት ኣለዎ። እታ ለይቲ እቲኣ እግዚኣብሔር ኣብ ቤተ መንግስቲ ሓዲሩ ነዚ ንጉስ ድቃስ ከሊእዎ። ኣይገርምን ዶ እዚ? ድሓር ድቃስ ምስ ከልኦስ እቲ ዜና መዋእል እስኪ ምጽዎ እቲ መጽሓፍቲ ክንገላብጥ ኢሉ ይገላብጥ፣ ይገላብጥ፣ ይገላብጥ። ድሓር ባርዶካይ ወዲ ኩስቶ ኩስቶ ከምዚ ዕለት ብክንድዚ ቁጽ መዓልቲ ዕልዋ መንግስቲ ዝተፈጸመ ነይሩ ኣፍሽልዎ። አ? እዚ ሰብኣይ እዚ እንታይ ተገይሩሉ ክብል ጀሚሩ። ኣምላኽ ጉዳይና እንድሕር ዓጺዎ ሓደ ሓደ ግዜ ስቕ በል። ኣይርእየንን ኣሎ ኣይትበል። ዓይንቲ እግዚኣብሔር ኣነ ኸይርእዮ ዶ ሰብ ክሕባእ ይኽእል ኢሉ እግዚኣብሔር። ኣብ ዘለናዮ ኩነታት ኩሉ ይፈልጦ እዩ። ከብልጾ ስለ ዝደለየ፣ ኣዝዩ ኸጸብቆ ስለ ዝደለየ፣ ወሲኹ ኸምጾ ስለ ዝደለየ። እንታይ ተገይሩሉ እዚ ሰብኣይ እዚ ኢሉ? ወላ ሓንቲ ከኣኢሎሞ እቶም ኣብ ጥቕኡ ደለዉ። ውግሕ ምስ በለስ ኣብቲ ኣፍ ደገ እዩ ዘሎ፣ ጨርቃም ክዳን ተኸዲኑ፣ ፍትሒ ይደሊ ኣሎ ማለት እዩ። ድሓር ሃማን ከዓ መጺኡ እንታይ ክገብር? ከስቅሎ ንዕኡ። ድሓር ኣምላኽ ከም ዝቐደሞ እቲ ለይቲ ኣይፈለጠን። ኣታ ለይቲ እዩ ዝሰርሕ ከ ኣምላኽ። ኣምላኽ መዓስ ይሰርሕ? ለይቲ እዩ ዝሰርሕ። ኩሎም እቶም ተኣምራት ተሪኢኹሞም ለይቲ እዮም ኮይኖም። ኣብ መንጎ ሎምን ኣብ መንጎ ጽባሕ እንታይ ኣሎ? ለይቲ። ለይቲ ናይ እግዚኣብሔር ስራሕ እዩ። መዓስ ድዩ እቲ መና ዝወርድ ነይሩ? ለይቲ። መዓስ ድዩ እቲ ባሕሪ ተኸፊሉ? ለይቲ። መዓስ ድዩ ሃማን ተጠንቀቕ ተባሂሉ? እዚ ማርዶካይ? ለይቲ። እቲ ለይቲ፣ ኩሉ ለይቲ፣ ብለይቲ እዩ ሰሪሕዎ ኣምላኽ። ብለይቲ እዩ ዝሰርሖ ኣምላኽ። ነዚ እኳ እዩ ደቅሱ ዝብለና። ተደቂስካሉ እሰርሕ። ኣደቂሱ ንዓኻ እዩ ዝሰርሕ። ንኣዳም መዓስ ድዩ ሄዋን ሰሪሕሉ? ደቂስካ እዩ። ኣደቂስካ እዩ ስራሕ። ኣደቂስካ እዩ። ኣደቂስካ እዩ ስራሕ። ኣደቂሱ ሰሪሕሉ ግን ኣተሲኡ ከዓ ሂብዎ። ምሽ ዶ? ዋ፣ ብድቁሱ ይትህቦን ኢኻ ንሰብ። መን እስኻ ሂብካና ገለ ክትብል ኢኻ። ዋ፣ ኣደቂሱ እዩ ዝሰርሓልካ፣ ኣተሲኡ ከዓ ህበካ። ወይለይ። ደይ ንደልያ ኣምፂልና ገለ ክትብል ኣይደልየካን እዩ። ኣደቂሱ ሰሪሕሉ ኣተሲኡ ከዓ ምስ ኣምፅኣ ሰብኣይ በቃ ኣበይ ነይራ? እዚ ኺዳን ንኣትዎ እኳ እዩ። እዚ ኺዳን ንኣትዎ እኳ እዩ። እዚኣ ካብ ሰብኣይ ተወሲዳ ሰበይቲ ትበሃል። እዋ፣ ኣደ ህያዋን ገለ መለ ምስ በለ፣ ሕራይ በለ ምስ በሎ፣ ኣብታ ድሕሪኣ እንታይ ትብል? ስለዚ ሰብኣይ ኣቦኡ ኣደ ኪዳን እኳ እያ እሳ። ኪዳን እኳ እያ። ስለዚ መዓዝ ኢሉ ኣምላኽ? ኣዳም ምስ ተዛረበ፣ ኪዳን ምስ ኣተወ፣ እዚኣ ሰበይቲ ካባይ ተወሲዳ ንዓይ ከዓ መፅያትኒ። ኣደ ህያዋን፣ ዋይ፣ እዛ ፅብቕቲ። እምበኣር ኣደቂሱ እዩ ዝሰርሓልካ፣ ኣተሲኡ ከዓ ህበካ። ወይለ። ኣደቂሱ እዩ ስራሕና ዝሰርሖ። ሓደ ግዜ ፓስተር ዳዊት ዝሰብኽ ነይሩ፣ ደስ ኢሉኒ። ኣምላኽ ሲ እንኳዕ ቅድም ንሰብ ቅድም ኣይሰርሖ ኢሉ፣ ሰብ ኣየስርሕን ኢልዎ። ሰብ ኣየስርሕን እዩ። ድገርም እዩ። ሓቁ እኳ እዩ። ሰብ ኣየሰርሕን እዩ። ክድቅስ ጥራሕ እዩ ዘለዎ። ከልግሰሉ ጥራሕ እዩ ዘለዎ ንኣምላኽ። ስለዚ እግዚኣብሔር ለይቲ ሰሪሑ ነገርና ተረስዐ እንድሕር ክብሪ ወሲኹ ክመጽእ ስለ ዘለዎ። ድሓር ነዚ ሰብኣይ እንታይ ተገይሩሉ? ወላ ሓንቲ ተገበረሉን ተባሂሉ ጸውዕዎ። ተጸዊዑ። ንሃማን ከዓ ቀዲሙ እንታይ ኢልዎ? ንጉስ ከኽብሮ ዝደለየ እንታይ ይግበረሉ ኢልዎ እዩ። ቅድሚኣ ሽመት ረኺቡ ስለ ዝነበረ፣ ሕጂ ከዓ ንመን ከይትኸውን፣ ደይ ካባይ ካበይ ከይትሓልፍ ኢሉ ንጉስ ከኽብሮ ዝደለየ ፈረስ ናይ ንጉስ ይወሃቦ። እውይ ድፍረት! ናይ መን ንጉስ ይወሃቦ? ናይ ንጉስ ፈረስ ይወሃቦ። ሕራይ ካልእ ከ ከኣብሎ ንጉስ? ዋ፣ ኣብኡ ከዓ ይሰቕልዎ። ድሓርከ ካባ ናይ ንጉስ ከዓ ይገብርሉ። ሕራይ ድሓርከ ከተማ ብምሉኡ ንጉስ ከኽብሮ ዝደለየ እዚ ይግበረሉ፣ ንጉስ ከኽብሮ ዝደለየ እዚ ይግበረሉ እናበሉ ከተማ የዝርዎ ኢሉ። ንመን ስለ ዝሓሰበ እዩ? ሽዑ ከዓ እሱ እንታይ ኢልዎ? ብለይቲ እንዲ ኣምላኽ ኣዛሪብዎ ሓዲሩ፣ በል እዚ ኩሉ ዝገበልካዮ፣ እዚ ኩሉ ዝበልካዮ ሓንቲ ከየጉደልካ ነቲ ኣብቲ ኣፍ ደገ ዘሎ ኣይሁዳዊ ንምንታይ? ንምንታይ ኣብ ግዜኡ ተዘኪሩ ነይሩ እንተዝኸውን ማርዶካይሲ በቃ ንዕኡ ጥራሕ ትኸውን ሽመት እያ ትኸውን ነይራ። ሕጂ ግን ሓደ ነገር ኣብ ዘለዎ ኣምላኽ ዝገብሮ ይፈልጥ እዩ። እስኪ ንበል ኩላህና ኣሜን። ኣምላኽ ዝገብሮ ይፈልጥ። ስለዚ እቲ ክንሓልፍ ከለና ከምዚ ናይ ዮሴፍ ዝበፅሖ እሱ እናረኣየ እዩ ዝመርሓካ። ኣምላኽ ፅቡቕ እዩ። ካብዚ ፅቡቕ ኣምላኽ ፅቡቕ ጥራሕ እዩ ዝወፅእ። ሙሉእ ሰናይ ውህበት ምሽ ካብቲ ለውጢ፣ ምምልላስ ዝፅላሎት ዘይብሉ ኣቦ ብርሃናት እዩ ዝወርድ እዩ። ኣምላኽ ሰናይ እዩ፣ ኩሉ ግዜ ሰናይ ከዓ እዩ ዝገብር። ስለዚ ክንሓልፍ ከለና ብኩነታት ሲ ክንስንብት ሲ የብልናን። ኣምላኽ ገለ ኣፀቢቑ ከምፆ ዝደለየ ነገር ስለ ዘሎ እዩ። ኣብርሃም እኮ ንባዕሉ እንታይ ድሓስብ ነይሩ? ኣበይ ደኣ ኣሎ እቲ ትህበና ደኣ ውፃእ ኢልካ ኣውፂእኻና፣ ኣሚንና ወፂእና፣ ዝሓዝናዮ ከዓ የለን ኢሉ ብቲ 13 ምዕራፍ። ብዛዕባ ሓደ ክሓስብ ከሎ ኣብርሃም ኣምላኽ ከዓ ብዛዕባ ህዝቢ ዝሓስብ ነይሩ። ብሉፅ እዩ ዝሓስበልካ። ንስኻ እቲ ሓደ ንምንታይ ከምዚ ዘይኮነ ትብል፣ ሓደ ይረኸብኩን ትብል፣ ኣምላኽ ኣብቲ ኣጀንድኡ ግና ህዝብን ኣህዛብን እዩ ዝርእየልካ። ደቂ እስራኤል ባራዩ ኮይኖም ክሰርሑ ከለዉ ኣብቲ ግዝኣት፣ እዋይ ጉልበትና፣ እዋይ ጉልበትና ንብላሽ በይኑ ገለ እዮም ድብሉ ነይሮም። ሓቀይ ኣምላኽ ከ እንታይ ይብል ነይሩ? ስቕ በሉ፣ ይውህለል እዩ ደሎ። ኣሜን። ኣይተረዳእትኩም ድያ? ክወፁ ከለዉ እንታይ ድዮም ገይሮም ከይዶም? ወርቅን ኩሉ ገፊፎም እኳ እዮም ከይዶም። እስኻ ትሪኦ ባርየ ኢኻ ትብል ዘለኻ። ኣምላኽ ከ እንታይ ክኸውን ከሎ ገንዘብካ ሪኦ ኣሎ? ክውህለል። እቲ ኣሜን እንደበል በጃኻ ኢለካ እንድሕር ተረዲእካ ወይ ኢለ። ስለዚ እቲ እሱ ዝሪኦ፣ እቲ እሱ ዝሪኦ ይበልፅ። ዘበይ ጉልበተይ ስቕ ኢለ ስቕ ኢልካ ኣምላኽ ዝገብሮ ይፈልጥ እዩ። ክወፁ ከለዉ ገፈፍዎም እዩ ድብል። በቃ ኪዱልና ጥራሕ፣ ኪዳልና፣ ኪዳልና ንስኻትክን ኣይሁድ ትበሃላ፣ ኪዳልና ኣምባረን ኩሉ ወርቀን ኪዱልና ጥራሕ። እቲ ኩሉ ዝሰርሕዎ ሒዞሞ እዮም ወፂኦም። እንታይ ትርኢ ኣለኻ ሎሚ እዩ? ኣምላኽ ኩሉ ዝሪኦ ዘበለ ንሰናዩ ንዓኻ። ሓደ ሓደ ግዜ ድረስዓና እውን ይመስለና። ኣብቲ መሪሕነት ሲ መርሓኒ ዘሎ እዩ እግዚኣብሔር ዝኸዶ ዘለኹ መገዲ ዝፈልጦ ድዩ ገለ ትብል። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ከም ዝኾነ፣ እ? ኣእምሮኡ ከም ዘይምርመር፣ ከም ዘይደክምን ከም ዘይሕለልን ዶ ኣይትፈልጥን ኢኻ ኢሉ። መገደይ ኣይፈልጦን እዩ ትብሎ ንሓንሳብ ንኣምላኽ። ግና ሰብ ከይረእሲ ዝሓብኦ ቦታ ካብ ኣምላኽ ኩሉ ግሉጽ እዩ ንዕኡ። ጸልማት ኣይጽልምቶን። ኣብ ጸልማት ርእየካ፣ ኣብ ብርሃን ርእየካ። 139 መዝሙር ዳዊት ኣንብብዎ፣ ብጣዕሚ እዩ ክገርመኩም። ኣብ ጸልማት ተተቐመጥኩ፣ ኣብ ከምዚ ተኾንኩ፣ እንታይ እሞ ክብል እየ? ድቂ ከለኹ ኸማን ኣዒንትኻ ረኣያኒ። ተመሊሱ ንድሕሪት ተኸደኻ፣ ካብ ዘለኣለም ኣብቲ ምኽርኻን ኣብቲ ኣጀንዳኻን ርኢኻኒ እዩ። ኣምላኽ ካብ ዘለኣለም ይርእየካ። ኣብ ኣዒንቲ ክንክወል ኣይና። ኤርምያስ ሓደ ሓደ ግዜ ከም ኤርምያስ መቸም ካብ ነቢያት ሲ ከም ኤርምያስ መከራ ዝረኸበ ነቢ የለን። ሓንዮም ኩሎ። ኤርምያስ ግን ሓንሳብ ኣብ ጉድጓድ ኣቱ ይድርብይዎ፣ ንሓንሳብ ኣብ ጉንዳ ኣስርዎ፣ ንሓንሳብ መርዓ ከይበጽሕ ይኽልክልዎ፣ ሓዘን ከይከይድ ይኽልክልዎ፣ ንባዕሉ ከይምርዖ ይኽልክልዎ። ህይወት እኮ ኣይነበረቶን። ደሓር ሓደ ግዜስ እንታይ ኢልዎ? "ዋ፣ ኣንታ ኣምላኽ" ኢልዎ። "እንታይ ደኣ ኢኻ ከምዚ ከውዕል ዘይክእል ጀግና ትኸውን? ጀግና ኢኻ ግንሲ እታ ዘረባ ብጣዕሚ እየ ድፈትዋ። ንምንታይ ደኣ ኢኻ ከም ዘየውዕል ጀግና ኾንካ? ስለምንታይ ደኣ ኢኻ ከምዚ ሓደ ለይቲ ዝሓድር ሓላፍ መንገዲ ኾንካ? ኣበይ ደኣ ኣሎ እቲ ሓይልኻ?" እንድዩ እቲ ኩሉ። ግን ከኣ ዕዝራ ከሎ እንታይ ኢሉ? "ዝኾነ ምሳና ኣሎ።" እታ መዕፀዊኣሲ ብጣዕሚ እያ ትገርመካ። እቲ ስራሕካ ዘየውዕል ጀግና መስል፣ እቲ ተግባርካ ሓላፍ መገዲ ይመስል፣ ከናግፍ ዘይክእል። ዝኾነ ኮይኑ ግን ንስኻ ምሳና ኣለኻ። ኣምላኽ ብኹነታትኩም ኣይዕየር፣ ኣምላኽ ብኹነታተይ ኣይምዘን። ልዕሊ ኩነታተይ እዩ፣ ልዕሊ ኩሉ ነገር እዩ። እግዚኣብሔር እግዚኣብሔር እዩ። እንታይ ይስምዓና ንዓና እግዚኣብሔር ከነውርዶን ክብ ከነብሎን ከነትሕቶን ኣይንኽእልን ኢና። ዝኾነ ኮይኑ ንስኻ ምሳና ኣለኻ። ይመጾ ኸዓ ኣብቲ ቤት ማእሰርቲ ተኣሲሩ እንድዩ ዘሎ። ኣምላኽ መሕለፊ ይስእንን እዩ። ኣታ ኣሜን በል። ኣብ ቤት ማእሰርቲ መጺኡ ሲ ሓንሳእን ካልኣይ ሰዓን እዩ ደዛርቦ። ኣብቲ ቤት ማእሰርቲ መጽእ። ዮሃንስ ኣይትዝክርዎን? ዮሃንስ ሃዋርያ ኣበይ ድዩ ተኣሲሩ? ኣብ ጳጥሞስ ደሴት። ስለምንታይ? ክጽምዎ። ንምንታይ? ሰብ ከይራኸብ። እዚ ኩሉ ረኣያት ከበይ ተጻሕፈ? ኣብ ጳጥሞስ ደሴት። ኣታ ኣሜን። ኣምላኽ መሕለፊ ኣይስእነልካን እዩ። ኩሉ ግዜ እግዚኣብሔር ምሳኻ እዩ። እግዚኣብሔር ጓሳይ እዩ ምስ በልካ፣ ኣነ እታ ትገርመኒ ናይ በጊዕ ነገር ፍልይቲ እንድያ። በጊዕ ትበሃል ሲ ብዘይ ጓሳ ኣይኮነላ። ነብስና ብዘይ ጓሳ ኣይኮነላን። ምእንቲ እዚ ጓሳና ኩሉ ግዜ ምሳና እዩ። ዝገርመኩም በብስመን ንፈልጠን እዩ ድብል። ጸዊዑ ኸዓ እንታይ ይገብረን? የውፍረን። ክኸይድ ከሎ ኸዓ ቀቅድሚአን ይኸይድ ኢሉ። ክንሪኦ ከለና ዮሃንስ ኣብ ምንታይ እዩ ዝኸይድ? ክኸይድ ከሎ ቀቅድሚአን። ኣብቲ ነህምያ ከተንብቡ ደገ ባጊዕ፣ ደገ ፍራስ፣ ደገ ዓሳ፣ ደገ ማይ፣ ደገ ገለገለ ድበሃል ኣሎ ሓቀይ። እቲ ደገ ባጊዕ እንታይ መሲልኩም? ኩለን ኣባጊዕ ዝሰፍራሉ ቦታ እዩ። ክወፃ ከለዋ ንመጓሰ በታ ደገ ኸዓ ይወፃ። ስለዚ እታ ደገ እንታይ ትበሃል? ደገ ኣባጊዕ። ሕጂ መን እዩ ዝፅውዐን? ጓሰአን እዩ ዝፅውዐን። ጓሰአን ቃላቱ ፈልጦ እየን። ድምፁ ኸዓ እንታይ ይገብራ እየን? የለልያ። ልክዕ እቶም ጓሶት ኣብቲ ክስታይ መፂኦም ድሕር ድምፆም ኣስሚዖም ናይቲ ጓሰአን ድምፂ ዝሰምዓ ብሙሉአን እንታይ ይገብራ? ይወፃ፣ ይስዕብኦ። ኣባጊዐይ ቃለይ ይፈልጣ ምስ በለ እዩ ድምፀይ የለልያ ኢሉ። ድምፂ እግዚኣብሔር ክንፈልጥ ቃል ኣምላኽ፣ ካብ ቃል ኣምላኽ ወፃኢ ድምፂ ኣምላኽ ዝበሃል የለን። ኣነ ኣብ ድላየይ ሰዓት ድምፂ ቃላተይ ስለ ትፈልጥዎ ምርኣይ ኣየድልየኩምን ሓቂ። ዋላ ተዓሚትኩም እንድሕር ሰሚዕኹም፣ ሓደ ግዜ ኢንተርቪው ገብር ነይረ ኣብ ቲቪ ኤረ። ሓደ ሰብኣይ ኣቦ ሓሚሞም ኣብ ዓራቶም ነይሩ። ኣታ ዝናዳ ሃይ ጎይትኦም ወደይ ይጥዕም ገለ ኢሎም ኢሎሞ። ሕጂ ርኢኹም እንድሕር ደኣ ድምፀይ እንድሕር ደኣ ሰሚዕኹሞስ ንዓይሲ ቃላተይ እንድሕር ሰሚዕኹምሲ ድምፀይ ተለልይዎ ንሱ እዩ። ኣባጊዐይ ቃላተይ ይፈልጣ፣ ቃለይ ይፈልጣ እዩ። ቅድም ቃለይ ይፈልጣ እዩ። ካብቲ ቃል ከዓ እንታይ ይመፅእ? ድምፂ። እቲ ድምፂ ተለልዩ። ኣብርሃምስ ወድኻ ሰዋኣለይ ምስ ተባህለ ሎሚ እንተዝኸውን፣ ውይ፣ ክንደይ መግናሕቲ ነይሩ ሓቀይ። በኢየሱስ ስም እዚ ወድኻ ሕረድ ሰውእ ዘብል፣ ውይ፣ ክንደይ በቃ ትዛበጥ ኣለኻ። እቲ ጸሎትና ወዲእዎ ዘሎ በቃ በኢየሱስ ስም እዚ ሓሳብ እዚ እኪ ኢኻ ክትብል። ግና ቃሉ ትፈልጥ ተኾንካ ድምፁ ፈሊኻ፣ ፈሊኻ እምበር ፈሊኻ። እቲ ጽሑፍ እንታይ ድብል? ካልእ ድምፂ፣ ካብኡ ስለ ዘይፈልጣ ካብኡ እንታይ ይገብራ? ይጋልባ እምበር ኣይስዕብኦን ኢሉ። ብንጹር ኢኻ ትፈልጦ። ስለዚ ቃሉ እናፈለጥና ክንመጽእ ከለና ድምፁ ከዓ ብንጹር እናመጽእ። ስም ኣምላኽ ተባረኸ ይኹን። ኣብታ ካልኣይቲ ክንሓልፍ ኢና ምስ ግዜ። እታ ካልኣይቲ ይከናኸን ትብል እያ። ኣብ ልምዑ ሻኻ የውዕለኒ፣ ናብ ዝዓርፈሉ ከዓ ማይ ይመርሓኒ ይብል። ንሱ ንነብሰይ የህድኣ ይብል። ኣብቲ መዝሙር ክንመሃር ከለና ሎሚ ድዩ ዋላ ብቐዳማይ፣ እዚ ደራርሳ ብጣዕሚ እዩ ዝገርም። እቲ ነግሕታት ናይቲ ግጥሚ ክንሪኦ ከለና ኣብቲ ቀዳማይ መስመር ሸኻ ኢሉ፣ ኣብቲ ካልኣይ ነግሒ ማይ ኢሉ፣ ኣብቲ ሳልሳይ ነግሒ ከዓ ህድኣት ኢሉ። ኣዝዩ ኣገዳሲ እዩ ቅደም ተኸተል ናይቲ ድርሰት። ንሓደ ነገር ክትደርስ ከለኻ ፍልጠቱ ክህልወካ ጽቡቕ እዩ። ብዛዕባ ጓሳ ዝዛረብ ስለ ዘሎ ማይ ኣስትዩስ ሳዕሪ ዘብልዕ የለን። ምእንቲ እዚ እግዚኣብሔር ጓሳይ ዝጎድለኒ የብለይን ምስ በለት ቀልጢፋ እንታይ እያ መፅያ? ኣብ ለሙዑ ሻኻ። ብድሕሪኡ ኸ ማይ፣ ብድሕሪኡ ኸ ህድኣት ኣብ ጽላል። ቅደም ተኸተል ሓልዩ እተጻሕፈ መጽሓፍ እዩ። ስለዚ ብዘይካ እቲ መሪሕነት እቲ ካልኣይ ኣብ ጓሳ ዘሎ ኣብ ህድኣት ከም ዝመርሕ፣ ድሓር መጉስዕ እቲ ዝበልዕኦ እቲ ዝሰተየኦ ኣብ ሓደ ጽላል ኮይነን ድእ ኢለን ክስታይ ይገብሩ። ስለዚ ምክንኻን እዩ እሱ። ነባጊዑ ክከናኸን ከሎ እቲ ጓሳ ዝገብሮ እዩ። ስም ኣምላኽ እተባረኸ ይኹን። መቸም ክረኽበና ከሎ እቲ ዝገበረልና ንዓና እንድዩ። ዘዳግም 32:10 ክነንብብ ከለና እንታይ እዩ ዝብል? ኣብ ጽምዋ ባድማ በረኻ ረኸቦ ይብል። ሓቀይ? ተረኸብናሉ ቦታ፣ ተለዓልናሉ ቦታ ጽቡቕ ቦታ ኣይኮነን። ኣምላኽ ንሰብ ካብ ሓጢኣቱ የጽድቆ እምበር ካብ ጽድቂ ዝጽዋዕ ሰብ ወላ ሓደ የለን። ተሳእናሉ ቦታ እንድሕር ደኣ ተመሊስና ርኢናዮ፣ ተዘከርናሉ ቦታ እንተ ደኣ ርኢናዮ ዘይጽቡቕ ቦታ እዩ። እንተ እዚ ኣብቲ ጽምዊ ባድማ በረኻ ረኸቦ ይብል። ብድሕሪኡ ዝገበሮ እንታይ እዩ? ከበቦ። ብድሕሪ ምኽባብ ዝገበሮ ተኸናኸኖ፣ ከም መርዓት ዓይኑ ሓለዎ። ኣሜን። ትጉስነት እዩ ዝመጽእ፣ ሓለዋ ይመጽእ፣ ምክንኻን ይመጽእ። ከበቦ፣ ተኸናኸኖ፣ ከም መርዓት ዓይኑ ሓለዎ። ልዕል ኢልኩም እንድሕር ኣንቢብኩም እንታይ ድብል? ግደ እግዚኣብሔር ህዝቡ እዩ። ከምቲ ንሕና ግደ ኢኻ እንብሎ፣ ግደ እግዚኣብሔር ከመን እዩ? ህዝቡ። ርስቲ እግዚኣብሔር መን እዩ? ህዝቡ። ኣምላኽ ዝኾነ ዘውፍሮ ካምፓኒ የብሉን። ኩሉ ወፍሩ ኣብ ሰብ እዩ። ስም ኣምላኽ ይባረኽ። ስለዚ ነዚ ኣብ ጽምዋ ባድማ በረኻ ዝተረኸበ ንዕኡ እንታይ ገይርዎ? ከበቦ ይብል። መጀመርያ በቃ ከበቦ። ኣራዊት ዘድህሉ ስፍራ ረኸቦ። ድሓር እንታይ ገበሮ? ከበቦ። ብድሕሪኡ ኸ? ተኸናኸኖ። ጉስነት ምክንኻን፣ ጉስነት ምክንኻን ኣለዎ ክብል ኢለ እየ። እግዚኣብሔር በዚ 40 ዓመት ኣቐዲምና ዝረኣናዮ፣ ነህምያ ኸዓ ከም ዝመስከሮ፣ 40 ዓመት ገለ ከየጉደልካ መራሕካዮም ኢሉ ጥራሕ ስቕ ኣይበለን። ወሲኹ ኸዓ እንታይ በለ? ኣእጋሮም ኣይሓበጠን፣ ክዳውንቶም ከዓ ኣይበለየን። እስኪ ሓንሳብ ንበሎ። 40 ዓመት እንዳተጓዓዝካስ እግሪ ዘይሓብጥ። ሕራይ? 40 ዓመት እንዳተጓዓዝካ ከዓሲ ክዳን ከዓስ ዘይበሊ። እዋ፣ ስምዓኒ፣ እንደብቲ እንዳበረኻ ደኣ እንዳሳርቶ ደሎ እዩ ክተስፊ ዋላ ክስርሓልካ? ኣምላኽ ተኣምራት እዩ ዘንብረካ። ኣብቲ ተኣምራት ዘድልዮ ተኣምራት ግበር ንኣምላኽ ምባል ኣየድልየካን እዩ። ተኣምራት እዩ። ክምጠጥ እዩ ኩሉ። ኣብ እግርኻ ምጠጥ ጫማኻ፣ ኣብ ክዳንካ፣ ኣብ ነብስኻ ምጠጥ ጫማኻ። ናይ ተኣምራት ናብራ እዩ። ወይለ፣ እንዳሳርቶ ድዩ ደሎ ደኣ ቆሪፅካ ክተስፊ? በረኻ እኳ እዩ። በረኻ እኳ እዩ። ኣእጋርካ ክሓብጥ የብሉ፣ ክዳውንትኻ ኸዓ ክበሊ የብሉ። ዋይ፣ ኣታ ኣምላኽ፣ እዚስ ከመይ ጌርና ከነረድኦ ኢና ክንሰብኽ ከለና ኢለ ሓደ መዓልቲ እንታይ ኢና ክንብል? እዚ 40 ዓመት ከድካ ዘይሓብጥ እግሪ፣ እ? 40 ዓመት ከድካ ዘይበሊ ክዳን እንታይ ክንገብሮ ኢና ኢለስ ሓስብ እሞ፣ ድሓር ኣብቲ 63 ከዓ መፍትሒ ረኺበሉ። 8 ክሳብ 10 ዝብል ብፀበቦኦምስ እንታይ ገበሮ ይብል? ፀበቦ። ብርሃን ገጹ፣ መልኣኽ ገጹ ከዓ እንታይ ገበሮም? ኣድሓኖም። ብዝሓለፈ ዘመኖም ኩሉ ሓዘሎምን ሓንገሮምን። ኣታ ኣሜን። እንታይ ኮይኖም ደቂ እስራኤል? ብእግዚኣብሔር ተሓዚሎምን ተሓንጊሮምን። ሕጂ ምስ ተሓዘልካ ለካ እቲ እግርኻ በይ ጠልጠል ድብል? ኣብዚ ኢድ ኸይድ። ኣታ ኣሜን እንደበል በጫኻ ኢለካ። ኣብዚ ኢድ ኸይድ እቲ እግርኻ፣ ኣብዚ ኢድ ኸይድ። ብእግርኻ ሊእኻ ትኸይድ። ተሓንጊርካ ኸዓ ስለ ዘለኻ እቲ እግርኻ ኣብዚ እዩ ዘሎ። ስለዚ ጫማኻ ብጥዑይ እዩ ድኣቱ። ኣታ ኣሜን በል በጫኻ ኢለካ። እግርኻ ደኣ እንታይ ኮይኑ ክዓብጥ? እቲ 63 እስያስ ብዝሓለፈ ዘመኖም ኩሉ ሓዘሎምን ሓንገሮምን። ኣሜን። ኣቐዲሙ ሙሴ ኣብቲ ዘዳግም 1 ኸዓ እንታይ ኢሉ? ኣቦ ንውሉዱ ከም ዝሕንግሮ በዘን ዝሓለፈ 40 ዓመታት ከዓ እግዚኣብሔር ኣምላኽ ክሓንገረካ። ሓደ በዓል ኣብ እስራኤል እንታይ ከም ዘሎ ትፈልጡ? እዚኣ ምእንቲ ከይትጠፍእሲ ውላዶም ኣብ ርእሶም ገይሮም ብኸተማ ዝኸዱላ መዓልቲ ኣላ። ኣታ ኣሜን በል በጫኻ ኢለካ። ዝሓንግር እግዚኣብሔር፣ ዝሓዝል እግዚኣብሔር መታን ከይርሳዕ ኣብዚ ርእሶም ገይሮም ውላዶም በቃ ዝኸዱሉ መዓልቲ ኣሎ። ስለዚ ሕዙል ኣብ ላዕሊ እዩ እግሩ ጠልጠል ድብል። እተን ጫማ ብዕድጓተን ከምቲ ዝነበረ እየን። ኣታ ኣሜን እንደበል። እንድሕር ተሓንጊርካ ከዓ ኣብዚ እየን ዘለዋ እተን ጫማ። ስለዚ ከመይ ኢሉ እግራ ሓብጥ? ከመይ ኢሉ ክዳን ክበሊ? ብኻልእ እንዲኻ ትኸይድ ዘለኻ። ስለዚ እግዚኣብሔር ሲ ከምዚ እዩ፣ ንዓና እውን ሲ እዚ እዩ። እዚ እዩ እኮ እቲ ነምልኾ ኣምላኽ ዝበሃለና ዘሎ እዩ። እቲ መፅሓፍ እናንበብናዮ ክንከይድ ከለና ንሕና ኢና ንዓና ዝግበር ዘሎ ማለት እዩ። ከምኡ ንሱ እዩ። ኣምላኽ ይመስገን። ብዝሓለፈ ዘመኖም ኩሉ ሓዘሎምን ሓንጎሮም። ኣቦ ንውሉዱ ከም ዝሕንግሮ እኮ እያ ትብል። እግዚኣብሔር በዘን ዝሓለፈ 40 ዓመታትካ እንታይ ገበረካ? ሓዘለካን ሓንግር ዝሓዝል ኣምላኽ። ኣሜን። ኣብ ኤፌሶን 5:29 ሲ ኣካላት ስግኡ ስለ ዝኾንና ክርስቶስ ንማሕበሩ እንታይ ይገብራ ኣሎ ይብል? ይከናኸና ኣሎ። በልዋ እስኪ እዚኣ፣ ይከናኸና ኣሎ። ኣነ ንስኻትኩም ሲ እክንክን ኣለና። ቀደም ብዘይ ጓሳ ስለ ዝነበርና ጴጥሮስ ክብል ከሎ እንታይ ኢሉ ኣሎ? ሕጂ ግና ናብቲ ጓሳኹምን ሓላው ነብስኹምን ተመሊስኩም ኣለኹም። ኣብ ጉስነት እዩ። ሓለዋ ኣምላኽ እዩ። ኣካላቱ ስለ ዝኾንና ከዓ እሱ ድሕሪ ትንሳኤ ካብ ሙታን ምስ ተስአ ነታ ማሕበር ርእሲ ክኸውን ወፍዩ። ርእሲ ናይ ማሕበር መን እዩ? ክርስቶስ እዩ። ንሕና ኸ ኣካሉ እዩ። ኣካላት ስግኡ ስለ ዝኾንና ኢሉ ኤፌሶን 5ይ ምዕራፍ ከምኡ ንማሕበሩ ይከናኸና። ክንክና። ኣሜን። ነዚ ዶ ኣይኮነን ዳዊት እግዚኣብሔር ግና ንዓይ ይሓልየለይ ኣሎ? በልዋ እንዶ እዚኣ እስኪ ጥዕም። እግዚኣብሔር ግና ንዓይ ይሓልየለይ። ብሓቂ ከዓ ሓልየሉ። እዚ ኩሉ መንገዲ ዝሓለፎ ንሪኦ ከለና ካብቲ ቀዳማይ ቅብኣቱ ስጋብቲ መወዳእታ ቅብኣቱ ዝሓለፎ ዘይሕለፍ መንገዲ። ግን እግዚኣብሔር ብኩሉ ይሓልየሉ ነይሩ፣ ብኩሉ ይከናኸኖ ነይሩ። ቀዳማይ ጴጥሮስ ነዚ እዩ፣ ንሱ ይሓልየልኩም እዩ እሞ ንኩሉ ሓልየትኩም ናብኡ ኣውድቕዎ እዩ። ሕጂ ክልቴና ምሕላይሲ ኣየድልን እዩ ማለት እኮ። ንሱ ይሓልየልኩም እዩ ተይልካስ በቃ ይሓሊ፣ በቃ ሓሊልካ ኣሎ። ኣነ እዞም ደቅና እንደ ዝሪኦም ኣብቲ ፍሪጅ ጋሕ ኣብልዎ በቃ። ቧ፣ ገዝኦም እንዲ ናቶም እንዲ በቃ የለን ከዓ ኣይፈልጡን እዮም። ኣለዎ ጥራሕ እዮም ዝብሉኻ። ኣቦ የብሉን ኣይፈልጡን እዮም። ወደይ ሓደ ግዜ ነፋሪት ግዝኣልና ኢለኒ በቲ ሓውታ ስለ ዝነበርኩ የለን ኣይፈልጡን እዮም። ደስ ኣይብልን። ክንድዚ ስጋ ብኽእል እዩ ወላዲየይ ክእል ዋ፣ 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 ዋ። ወደይ ዶ ደኣ ሓፊረዮ ኢለ ኣብ ምንታይ እሞ ከነውርዳ ቅድም እንድሕር ክንድዚ ይኽእል እዩ ኢልኒ ሲ እንታይ ኣምሲለ ኣነ ኸ ሕጂ ንድሕሪት ድምለስ ኢለስ መኪና ቅድም መኪና እዚ ክስታይ ክንገዝእ መሬት ክንገዝእ ክንሰርሕ ኣለና። ክንድዚ ዶ ልብና ይእመኖ ይኸውን ንእግዚኣብሔር? እዚ እኳ እዩ ተሳኢኑ ዘሎ። ቆልዑት ክንኾነላ ዘለና እታ ሓንቲ ትፍቀደናስ ኣብዛ ግርህነት እያ። ንዓኻ እንጠቐመላ። እግዚኣብሔር ሲ ኩሉ ኣለዎ ንዓይ ኢኻ ትብል። እቲ ዘይክእል እኽእል ተባሂለ፣ እቲ ዝኽእል ከኣስ ከም ዘይክእል ንነብሮ ናብራ ኣምላኽ ይርዳኣና። ዓይንትና ይኽፈቱ። እግዚኣብሔር ነምልኾ ኣምላኽ ኩሉ ዝኽእል ኣምላኽ። ስለዚ ንሱ ይሓልየልኩም እዩ እሞ ንኹሉ ሓልየትኩም ሲ ናብኡ ውድቕዎ በቃ። እሱ ይሓሊ እዩ። ኣብቲ ዕብራውያን እኮ ግርም ትብለኒ ሓንቲ ፅሕፈት ኣላ። ንሱ ባዕሉ ኣይሓድገካን፣ ዕሽሽ እውን ከቶ ኣይብለካን እየ ኢሉ እዩ እሞ ይብል። መዓስ ኢሉ? ከይመጻኻ ከለኻ፣ ከይኮንካ ከለኻ ስኻ ብዛዕባኻ ዝኣተወ ኪዳን ኣለዎ። ንሱ ባዕሉ ገለ ነቕናቒ ካባኻ ከይረኸበ፣ ደራኺ ካባኻ ከይረኸበ፣ ንሱ ባዕሉ ብፍቓድ ርእሱ ብፍታዉ ኣይሓድገካን፣ ዕሽሽ እውን ከቶ ኣይብለካን እዩ ኢሉ። ዋይ ኣሜን እምበረ። እዚ ናይ እግዚኣብሔር ኪዳን እኳ እዩ፣ ንሰብ ኪዳን እኳ እዩ እዚ። ኣይ ከምኡ ወዲቕና እንተንነብሮ ነቲ ካልኣይ ውግእ ዓለምሲ ሓደ ግዜ ሰምዕ ነይረ። ሓንቲ ዓባይ ሰበይቲ እንድያ ደብዳብ ግዜስ ካብቲ ገዘአን ደይወፃ። እዚ ኩሉ ሰብ ኣብ ቢንቶ ኣብ ገለ ገለ ክኣቱ ከሎ ምርኣይ ከዓ ስኢኖም እንተን ጎረባብቶም ኣበይ ደኣ ከይደን እየን ድብሉ። ድሓር ሓደ ግዜ መፅየን ተራእየን። ኣበይ ደኣ ከይድክን ኢኽን? እዚ ኩሉ መዓልቲ ንሕና ኣብ ቢንቶ ክንውዕል፣ ድሓር ምሸት ገዛ ክንመፅእ፣ ናበይ ምስ ከድክን ገለ ኢሎም። እዋ ሓላዊኻ ኣይድቅስን ኣይታኸስን እዩ ዝብል። እቲ ንእስራኤል ዝሕሉ ኣይድቅስን ኣይታኸስን እዩ ዝብል። ክልቴና ፈጠጥ ካብ ንብል ሓዴና ይደቅስ፣ ሓዴና ይደቅስ። ኣሜን። ሓቀነ ሓዴና ይደቅስ። ዋ እሱ ይድቅስ ኣይታኸስ፣ እስኻ ኸዓ ቋሕ ትብል። ዋ፣ ሓዴናስ ይደቅስ። ሓቂ እኳ እዩ፣ ሓቂ እኳ እዩ። ነቲ ቃል ውድቕ ክብል ትብሎ ከለኻስ እዚ እኳ እዩ፣ እዚ እኳ እዩ። ዋ ክልቴና ደኣ እንታይ ፈጠጥ ኣበለና? ንሱ ዝሓለ እንድሕር ኮይኑ፣ ንሱ ዝሓስብ እንድሕር ኮይኑ፣ ንሱ ብዛዕባይ ዝግደስ እንድሕር ኮይኑ፣ ሓላዊኻ ኣይድቅስ ኣይታኸስ እንድሕር ኢሉ፣ ፈጠጥ እንታይ ይምፅኦ? ሓዴና ይደቅስ። በቃ ኣነ ክድቅስ እየ ኢለ ኣብ ገዛ እየ ነይረ። እዚ እግዚኣብሔር እሱ ይሓልየልኩም እዩ። ስቕ ኢሉ ይኮነ። ከምቲ ንሕና ንደቅናሲ ጽቡቕ ምሃብ ንፈልጥ እኳ እዩ ድብሎ። ጽቡቕ ምሃብሲ ደቅና ንፈልጥ። ከመይ ደኣ እቲ ናይ ሰማይ ኣቦኹም? ኣብታ ሳልሰይቲ ከይትመስ ግዜ ይመርሕ ይከናኸን ኢልና፣ እታ ሳልሰይቲ ከዓ ይከላኸል። ዋሳ ይከላኸል። በቃ ህይወት ዳዊት ክትርእይዎ ከለኹም ኣብቲ ጉስነት ክጓሲ ከሎ ነባጊዕ ዝመፀ እዚ ወኻርያ ትመፃካ፣ ድቢ መፅእ፣ ኣንበሳ መፅእ። እዚ ኩሉ ታሪኹ ተዛሪብዎ ይፈልጥን እዩ። ግና ሓደ ግዜ ብዓይኒ ሰብ ክረአ ከሎ ዳዊት ተናዒቑ ከም ሓንቲ ነገር ዘይገብር። ሳኦል ዝበሃል ቅድሚኡ ዝነገሰ ሰብኣይ ነይሩ። ኣምላኽ ብጎልያድ ክፅረፍ ከሎ ስቕ ኢሉ ዝሰምዕ። ህዝቢ እስራኤል ብጎልያድ ክጀጁ ከሎ ስቕ ኢሉ ዝሰምዕ። እቲ ክፉእ ከዓ ጎልያድ ከዓ ክኸፍእ ንግሆን ምሸትን እያ እታ ትብል። እታ ፅሕፈት ሲ ንግሆን ምሸትን። ለይቶም የፀልምቶ፣ መዓልቶም ከዓ ደፍኦ ድዩ ዝበሃል ኣብቲ ዓድና? ብኸምኡ ዋላ ንጠቐመሉ። መዓልቲ ዝደፍእ፣ ለይቲ ከዓ ዘፀልምት እናመፀ ብንግሆን ምሸትን፣ ንግሆን ምሸትን ሓደ ሰብ ሕረዩ ይግጠመኒ ከዓ። ኣነ እንተሰዓርክዎ ትባርዩ፣ እስኹም ተሰዓርኩምና ከዓ ባሮትኩም ንኸውን እናበለ ዛረብ። ንኣምላኽ ከዓ ውስኸሉ ፀርፊ፣ ንህዝቢ ኣምላኽ ከዓ የባጩ ነይሩ። እቲ ቆሎን ሕምባሻን ክብፅሕ ናብ ድፋዕ ናብ ኣሕዋቱ ዝመፀ ዳዊት ኣጋጣሚ ዝበሃል ነገር የለን። እስኪ በሉ። ዋይ፣ ዋይ፣ ዋይ። ትፈልጡ ዲኹም? ኣብ ስራሕኩም ፍቓድ ኣምላኽ ኣሎ። ኣብ ኩሉ መንገድና ፍቓድ ኣምላኽ ኣሎ። ኣብ ቤትና ፍቓድ ኣምላኽ ኣሎ። ድሕር ተጠቒምናሉ፣ ዓይንና ተተኸፊቱ፣ ኣብ ኩሉ ናይ ኣምላኽ ፍቓድ። ሕጂ እዛ ልኡኽ ከብፅሕ ኢሉ ኣቦኡ ክሰምዕ ኢሉ እዩ ናብታ ድፋዕ ልክዕ ኣበየነይቲ ሰዓት ኮይና ግን? ኣብታ ወፂኡ ዝዛረበላ ሰዓት። ዳዊት ሰምዖ ትብል። ኣታ ኣሜን። ሓንቲ ምስማዕ ምስ ሰምዐ፣ ዋ! መን ደኣ እዩ እዚ ዘይጉዝር ፍልስጤማዊ? ማለት ኪዳን ዘይብሉ ንኪዳን ዘለዎ ዘባጩ። ኣታ ኣሜን። ኪዳን ዘይብሉስ ንመን? ነቲ ኪዳን ዘለዎ ዘባጩ መን እዩ እዚ? ኢሉስ ነዲዱ። ትፈልጡ ዲኹም? ቅብኣት ጥራሕ ኣኻሊ ኣይኮነን። ተቐቢእና ኢና፣ ቅንኣት ጥራሕ ኣኻሊ ኣይኮነን። ቅንኣት ክህልወና ኣለዎ። ክፈልሓና ኣለዎ። እቲ ቅብኣትካ ድስክለካ እዩ። ሳኦል ተቐቢኡ እዩ፣ ዳዊት ተቐቢኡ እዩ። ትፍልልይ ኣብ ክልቲኦም ግና ሓንቲ ነገር ኢና ንርኢ። ሳኦል ቅንኣት የብሉ። ቅንኣት ቤት ኣምላኽ ኣይትርእየሉ፣ ቅንኣት ኣምላኽ ኣይትርእየሉ፣ ቅንኣት ህዝቢ ኣምላኽ ኣይትርእየሉ። ኣብ ዳዊት ግን ሰለስተ እየን ትረኽብ። ቅንኢ ኣምላኽ ኣለዎ፣ ቅንኢ ህዝቢ ኣምላኽ ትርእየሉ፣ ቅንኢ ቤት ኣምላኽ ከዓ ትርእየሉ። ቅብኣት ብቅንኣት እዩ ዝንቀሳቐስ። መን እዩ? መን እዩ እዚ ዘይጉዝር ፍልስጤማዊ? ማለት ኪዳን ዘይብሉ ነቲ ኪዳን ዘለዎ። መን እዩ እዚ ዘይጉዝር ፍልስጤማዊ? ንኣምላኸይ ዝፀርፎ ኢሉ ተኺኹ፣ ተኺኹ። ኣነ ክገጥመሉ እየ ኢሉ ሽዑ። ድሓር እንታይ ኢሎሞ? ንስኻ ቆልዓ ኢኻ። ሽዑ ኣውፅእዋ እታ ዘረባ ኣውፅእዋ። ዋ! ሞ ቆልዓ ኣነ ትብሉኒ ኣለኹም። ንሱ ኸዓ ተቓላሳይ ሰብኣይ ትብልዎ ኣለኹም። ኣነ ኸዓ ኣባጊዕ ኣቦይ ሓልየ እየ። ኣንበሳን ድብን መፂኒ ኸዓ ሰላሊዐ እየ። ካብቲ ኣንበሳን ድብን ዘድሓነኒ ኸዓ ካብዚ ዘይጉዝር ፍልስጤማዊ ዘድሓነኒ ከድሕነኒ እስኪ በሉ። ድገምዋ እስኪ። ኣሜን። ክንነብር ከለና ከምኡ ኢና ንብል። ብትማሊ ዘድሓነ ሎሚ ኸዓ ዘድሕነ። ናይ ቆሮንጦስን ናይ ተሰሎንቄን ምሽ መዓስ እየ ሰኑይ ደ ነጊረኩም? ኣብታ ተሰሎንቄ እቲ ዝፅዋዓኩም ዘሎ እሙን እያ ትብል። ኣብ ቆሮንጦስ ከዓ እቲ ዝፀዋዓኩም ኣብ ሕሉፍ እሙን፣ ኣብ ህልው ግዜ ከዓ እግዚኣብሔር እንታይ እዩ? እቲ ዘድሓነኒ ከድሕነኒ እዩ። ኣብ ዓይኒ ሰብ ክመልእ ኣይከኣለን ዳዊት ንእሽተይ ስለ ዝኾነ። ኣቦኡ ክሪኦ ከሎ ኣቐዲሙ እቲ ንእሽቶ ኣብ ምስ ኣባጊዕ ኣሎ ኢልዎ። መን? እቲ ንእሽቶ። እቲ ንእሽቶ። ተገፊዑ እኳ እዩ ዳዊት። ኣቦይ እኖይ እንተጠንጠኑ ንእግዚኣብሔር እርንበኒ ዝበለ ሰብኣይ እኳ እዩ። እንታይ ደኣ እሞ? እቲ ንእሽቶ ምስ ኣባጊዕ ኣሎ ኢልዎ። ኣብ ቅድሚ ሳኦል ከዓ ንስኻ ቆልዓ ኢኻ ኢሎሞ። ሳኦል ባዕሉ ቆልዓ ኢኻ ኢልዎ። ንጎልያድ ተቐረቦ ከዓ ኣንታ ኮተት ኢልዎ። ማለት ልምሉም ማለት እዩ። 14 ስጋብ 17 ዓመት። ኣታ ልምሉም መዓት ተገፊዑ እዩ። ብዙሕ እዩ ተገፊዑ። ግና እግዚኣብሔር ይከላኸል። ካብዚ ኩሉ ከም ዘድሕን ግና ብልቡ ዝኣመነ ነይሩ። ስም ኣምላኽ እተባረኸ ይኹን። ይከላኸል ከም ዝኾነ ከድሕነኒ ይኽእል እዩ። እቲ ሓደ ዝድሕነሉ ነገር ክነግረኩም እየ። ዳዊት ኣብ እስራኤል ሓደ ልማድ ኣሎ። እዛ ንርእሰይ ብዘይቲ ትለኽዮ ትብል ጽሒፍዋ ዘሎ፣ ነዘን ኣባጊዖም እንታይ ይገብርወን? ኣብዚ ገጸን፣ ዘይቲ ይለኽይወን እዮም። ልኽይ የብልወን። ንምንታይ? ጽንጽ ኣሎ፣ ጣንጡ ኣሎ፣ ገለ ኣሎ፣ ዓይኒ ከየሸግር፣ ኣብ ኣፍንጫአን ከየሸግረን፣ ከይዓልበን ምእንቲ ዘየዕልብ ንጽንጽያ ርእሰን ይልከያ። ኣታ ኣሜን። ከይቅረባ። ነዚ ሕጂ ንርእሰይ ብዘይቲ ትለኽዮ ዝብል ዘሎ ምእንቲ ከይቅረብ። ኣታ ኣሜን። ከይቅረብ። ማንም ከይቀርበኒ ከይትትንከ ምእንቲ እግዚኣብሔር ብዘይቲ እዩ ዝለኽየካ። ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ፣ ድሕሪ እዚ ዓማጺ ኣይከጥቅዖን ኣትብል፣ ኣይክጥቅዓን ኢኻ። ዘይቲ ይገብረልካ እግዚኣብሔር። ኣሜን። ዘይቲ ገይሩ ንስኻ ይለኽ፣ ብድሕሪኡ ኣይትቕርብ። ዮሃንስ መልእኽቲ ከተንብቡ ከለኹም እንታይ እዩ ዝብል? እቲ እኩይ ከይቀርቦም እያ ትብል። እቶም ኣብ ልዳቶም ዝገበርዎ እቲ እኩይ ከይቀርቦ። ምልክት ኣለና እስኪ በሉ፣ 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 ኣታ በሉ፣ በጃ ኢላ ጋዜ። ምልክት ኣለና። ምልክት ኣለና ከይንቕረብ። ናይቲ ቅዱስ ቅብኣት ኣባኻትኩም ይሓድር እዩ፣ ካልእ ኣይኮነን። ምእንቲ ከይትትንከ። በቲ እኩይ ምእንቲ ከይትትንከ። ብዘላ ዓለም በቲ እኩይ ተታሒዛ ኣላ ኢሉ፣ ብዘይ ኣባና። ንሕና ግን ሓራ ኢና። ንሕና ግን ብወዲ ኣምላኽ ኢና ተታሒዝና ዘለና። ጴጥሮስ ክዛረብ ከሎ እንታይ ኢሉ ኣሎ? ንስኻትኩም ነቲ ክግለጽ ዘለዎ ምድሓን ተሓሊኹም ኣለኹም። ኣታ ኣሜን። ተሓሊኹም ኢኹም እዩ ድብለካ። ሕልዋት ኢና። ሓለዋ ኢና። ቀርበኩም። ነቲ ዝመጽእ ምድሓን እንታይ ኮንኩም ኣለኹም? ተሓሊኹም። ኣይትቕረብ፣ ምክንያቱ ናይቲ ቅዱስ ቅብኣት ኣባኻ ስለ ዘሎ። ከምቲ ንበጊዕ ክትጓስያ ከለኻ ዘይቲ ትገብር ኣብ ርእሳ፣ ጽንጽያ ዘይዓልብ ዚዝ ግን ይብል ኣብ ላዕሊ። ዚዝ ይበል። ኣይዓልበካን እዩ። ኣይዓልብን እዩ። ከይንቕረብ ምእንቲ ዘይቱ ለኺ። እቲ ናይ ጓሳ ስራሕ ሓደ ምክልኻል እዩ። ቀቅድሚአን እናወፃኻ ምክልኻል እዩ። ዝኹሉ ሓለዋ ናይ ምክልኻል ይግበር ማለት እዩ። ኣምላኽ ይመስገን። ኣብ መዝሙር 105 እንድሕር ደኣ ርኢኹማ፣ ከምኡ ዓይነት ምሻላ ካልእ ጽሑፍ ብቁፅሪ ሒደት ከለዉ ምሽ ይብል፣ ደቂ እስራኤል ክመፁ ከለዉ ብቁፅሪ ክንደይ እዮም ነይሮም? ሒደት እኳ እዮም። ብህዝቢ ክሓልፉ ከለዉ፣ ብማእኸል ህዝቢ ክትሓልፍ ከለኻ፣ እቶም ዝሰገርዎም ነገስታት፣ እቶም ዝሓለፍዎም ዓድታት ተሪኢኹሞም፣ ብቁፅሪ ብዙሓት እዮም እቶም ዝሓልፍዎም ነይሮም። ግን ንሶም ብቁፅሪ እንታይ ነይሮም? ውሑዳት። ውሑዳት ብቁፅሪ ጥራሕ ዘይኮነ ኸ ኣብ ኣንታይ? ስደተኛታት። ስደተኛ ምዃን ኣይፅቡቕ። ሒደት ምዃን ኣይፅቡቕ። ግን እብል እቲ ጽሑፍ፣ ካብ ህዝቢ ናብ ህዝቢ፣ ካብ መንግስቲ ናብ መንግስቲ ክሓልፉ ከለዉ፣ ቅቡኣተይ ኣይትተንኪ ኢለይ። ኣታ ኣሜን እንደበል። ዘይቲ እኳ እዩ። እንታይ ኣይትተንኪ ኢለይ? ቅቡኣተይ ኣይትተንኪ። ኣይትተንኪ ኢለይ። ቅብኣት ምስ ፈሰሰ ኣብ ልዕሌኻ ብድሕሪኡ ቀጺሉ ዝመጽእ ከይትትንከ እዩ። ከይትትንከ። ቅቡኣተይ ከይትትንከ። ንነቢያተይ ክፉእ ከይትገብርዎም ኢሉስ ምእንትኦም ነገስታት ገሰጸ ይብል። ብቕድሚኦም እንዲ ድኸይድ ነይሩ፣ ራዕዲ ይፈጥረሎም። ነቶም ከተማታት ዝሓልፍዎም ሲ ራዕዲ እዩ ዝፈጥረሎም። እግዚኣብሔር በብቕድሚኦም ይኸይድ፣ እቲ ህዝቢ ብድሕሪት ይኸይድ። እንታይ ደኣ ኮይና ረሃብ ተጨኒቓ? ክትመፁ ከለኹም ሲ ህይወት ኣይተረፈናን፣ ኣብ ልብና ሞይትና እኳ ኢላቶ። ወረ እኳ እዩ መፂኡ። እግዚኣብሔር ቀቅድሚ ህዝቡ እዩ ዝኸይድ። እግዚኣብሔር ኣምላኽካ ቀቅድሚ ህዝብኻ፣ ቀቅድሜኻ ዝኸይድ፣ ውግእኻ ዝዋግኣልካ እኳ እዩ። ራዕዲ እኳ እዩ ዝገብር ነይሩ። ክሓልፉ ከለዉ ሰሚዕና ትመፁ ኣለኹም፣ ምስ ሰማዕና ህይወት ኣይተረፈናን፣ በቃ ፈሲስና ኢና፣ ዝተረፈና የብልና። ምክንያቱ እግዚኣብሔር ጽባቐ ህዝቡ እዩ፣ ሞጎስ ህዝቡ እዩ፣ ቀቅድሚ ህዝቡ እዩ። ስለዚ ብቁፅሪ ሒደት ኣብኣ ከዓ ስደተኛታት ከለዉ፣ ካብ ህዝቢ ናብ ህዝቢ፣ ካብ መንግስቲ ናብ መንግስቲ ክሓልፉ ከለዉ፣ ቅቡኣተይ ከይትትንኪ ኢለ። ቅቡኣተይ። ዘይቲ ፈሲስኒ እዩ እስኪ በሉ። ናይቲ ቅዱስ ቅብኣት ኣብ ልዕለይ እዩ በሉ። ኣሜን፣ ኣሜን፣ ኣሜን። እቲ ቅዱስ ቅብኣት ኣብ ልዕለይ። ኣምላኽ እሱ እዩ ክሰርሕ ዝውዕል። ከናኸነካ፣ ክመርሓካ፣ ክከላኸለልካ እዩ ዝውዕል። ጓሳ እዩ። ኣይዝከሩን ላባን ንያዕቆብ ክሃድኖ ክመጽእ ከሎ ኣምሊጡ ከይዱ ኢሉስ ኣብቲ ለይቲ እንታይ ገይሩ? የርክቦ እሞኒ ከጥፍኦ እየ ገለ ኢሉ እዩ ደቂሱ። ለይቲ መጺኡ እግዚኣብሔር ከኣ ሓደ ጽቡቕ ሓደ ክፉእ ከይትዛረቦ ተጠንቀቕ ኢሉ። ጸላእትና ዘጠንቅቐና እግዚኣብሔር ስሙ ብሩኽ ይኹን። ሓለዋ እዩ፣ ምክልኻል እዩ። ሓደ ጽቡቕ ሓደ ክፉእ። ሓደ ሓደ ግዜ ከምዚ እንደ ድብል ካብቲ ንሕና እዋይ ሎም መዓልቲ ኣምላኽ ዘውፅኣኒ ምሽ ንብል፣ እታ ንፈልጣ እያ ሓቀይ፣ ደይ ንፈልጦ በዝሕ። ክብሪ ምፅሉ ንእግዚኣብሔር። ደይ ንፈልጦ በዝሕ። ደይ ንፈልጦ በዝሕ። ደይ ንፈልጦ በዝሕ እኮ እየ ድብለካ። ደይ ንፈልጦ በዝሕ። እዚኣ ዋላ እዛ ዝመፀናያ ሎም መዓልቲ ክንደይ ሓለዋ ከም ዝነበረ ክነግረኩም ደይ ንፈልጦ በዝሕ። ብለይትስ ኣጠንቂቑ ከይድ፣ ሓደ ጽቡቕ ሓደ ክፉእ ዛረብ። ድሓር ንግሆ ምስ ኮነ ገስጊሱ መጺኡ። ገስጊሱ መጺኡ ሲ ሰዓቦ ይብል። ኣንብቦ ኢኹም እቲ ጽሑፍ። ድሓር ከመሊሱ እንታይ ይብል? ኣርከቦ ይብል። እንታይ እሞ? ኣምላኽ ኣቦኻ እንዲ እሞ ጠንቂቐና። ኣምላኽ ኣቦኻ እንዲ እሞ ጠንቂቐና። ሎም ለይቲ እምበረ ንዓኻሲ ጥራሕ ይበ። ሰዓቦ፣ ኣርከቦ ትብል። ምስ ኣርከቦ ክብሪ እስከ ሃቦ ንኣምላኽ። ጓሳ ይመርሕ፣ ይከናኸን፣ ይከላኸልካ። እዚ ኣብ ትሕቲ ጉስነቱ ኢና ክብል ኢለ እየ። ይባረኽኩም። ክብሪ ንኣምላኽ ይኹን። ኩላህና ተሲእና ክንጽሊ ኢና። ጎይታ ዘይትፈልጡ እንተለኹም ኣብዚ ሓለዋ እዚ ንዑ፣ ናብዚ ጓሳ እዚ፣ ናብዚ ሕያዋይ ጓሳ። ምናልባት እስከ ሓንሳብ ኮፍ በሉ። ሓደሽቲ እንተለኹም ቅድሚ ሕጂ ንጎይታ ዘይተቐበልኩሞ ናብዚ ጉስነት እዚ ክትመፁ ትደልዩ እንተለኹም፣ ምኽንያቱ ሕጂ ከም ተባረራ ኣባጊዕ ጥፉኣት ኢና ነርና፣ ግና ናብ ጓሳኹምን ሓላው ነብስኹምን ተመሊስኩም ኣለኹም ይብለና። ኣይተመለስኩን፣ ክምለስ ኣለኒ ዝብል ሰብ እንተሎ ንምልክት ተርእየኒ ጽቡቕ እዩ። ሓድሽ ተሎ ምናልባት ጸዋዕኩ ሕያዋይ ጓሳ ጽዋዕ ኣለኹ። ኣብዚ ህይወቱ ምእንታኹም ዝሃብ ጽዋዕ ኣለኹ። ድሕር ኩላህና ኣብ ጎይታ ኮይና ንስኻ ንጸሊ ኢና። ብኣምላኽ ልብና እስኪ ይተኣማመን። እዚ እቲ ጓሳ ይበልዎ እስኪ። እዚ እቲ ጓሳ ይበቃ፣ እዚ እቲ ጓሳ ይበቃ። ሰብ ከማን ነቲ ዝጓስዮ ሲ ይመርሕ፣ ይከናኸን፣ ይከላኸል። ንዓይ ከዓ እግዚኣብሔር እሱ እዩ እናበልኩም እስኪ ሓንሳብ በሉ ኣመስግንዎ። ሃሌሉያ። ተባረኽ እግዚኣብሔር ስለ ጉስነትካ፣ ተመስገን እግዚኣብሔር ስለ ሓለዋኻ፣ ተመስገን እግዚኣብሔር ስለ ጉስነትካ። ነመስግነካ ኣለና እግዚኣብሔር፣ ንስኻ ትመርሓና ኣምላኽ ኢኻ። ካብ ቁልዕነት ክሳብ እርጋን ትመርሕ እግዚኣብሔር። ኣይሓድገካን፣ ዕሽሽ እውን ኣይብለካን። ብየማነይቲ ኢድ ጽድቀይ ክድግፈካ እየ። ዓይንተይ ናባኻ እናረኣኹ ክመርኽረካ፣ ብኢደይ ሒዘ ኸዓ ክመርሓካ እየ ዝበልካ እግዚኣብሔር። ዝሓዝካና እግዚኣብሔር ስምካ ብሩኽ ይኹን። ቋ ንሕና ይሓዝናካ፣ ዝሓዝካና እግዚኣብሔር ስምካ ብሩኽ ይኹን። ክንደይ ግዜ ደኺምና ኢና፣ ክንደይ ግዜ ተሓሊልና፣ ክንደይ ግዜ ሰኒፍና ኢና። ንስኻ ግና ብኺዳንካ ተንብረና ኣምላኽ ኢኻ፣ ተመስገን። ዘይትደክም እግዚኣብሔር ስምካ ብሩኽ ይኹን። ሓለዋኻ ቀጻሊ ዝኾነ እግዚኣብሔር ስምካ ብሩኽ ይኹን። ንሱ ኣይሓድገካን፣ ዕሽሽ እውን ከቶ ኣይብለካን ተጻሒፉ ኣሎ እሞ ነመስግነካ ኣሎና ስለ ዘይትሓድገና፣ ዕሽሽ ስለ ዘይትብለና፣ ስለ ዘይትጥንጥነና ነመስግነካ ኣሎና። ክብሪ ንዓኻ ይኹን ኣቦ። ተባረኽ። ስለቲ ምክንኻንካ ነመስግነካ ኣሎና። ኣካላት ስጋኻ ስለ ዝኾንና ኣባና ዘለካ ምክንኻን ዓብዪ እዩ እሞ ስምካ ብሩኽ ይኹን። ከምቲ ክርስቶስ ንማሕበሩ ዝከናኸና ዘሎ ተጻሒፉ ዘሎ ኣካላት ስጋኻ ኮይናስ ትከናኸነና ስለ ዘለኻ ነመስግነካ ኣሎና። ስምካ ብሩኽ ይኹን። ከምኡ እውን እግዚኣብሔር ካብ ኩሎም ጸላእትና ትከላኸለልና ጎይታ ኢኻ እሞ ስምካ ብሩኽ ይኹን። ኣብርሃም ኣይትፍራሕ፣ ዋልታኻ ኣነ እየ ከም ዝበልካዮ ዋልታ ህዝብኻ ኢኻ እሞ ስምካ ብሩኽ ይኹን። ንዓኻ ሓሊፉ ዝረኽበና ስለ ዘየለ ስምካ ብሩኽ ይኹን። ንዓኻ ሰጊሩ ዝትንክየና ነገር ስለ ዘየለ ስምካ ብሩኽ ይኹን። ምእንቲ ከይንቕረብ ንስኻ ዋልታና ኢኻ፣ ተመስገን። ዋልታኻ ኣነ እየ ኢልካዮ። ዳዊት እውን ዋልታይ ኢልካ ኣሎ። ኣታ መከላኸሊ፣ ኣታ ኸልካሊ፣ ክፉእ ዘበለ ኸልካሊ፣ ክፉእ ከይረኽበና ከልካሊ፣ ስምካ ብሩኽ ይኹን። ስምካ ነዕብዮ ኣሎና። ንሓለዋኻ ነዕብዮ ኣለና። ንጉስነትካን ንፍቕርኻን ነዕብዮ ኣሎና። ስምካ ካብ ዘለኣለም ንዘለኣለም ይባረኽ። ፀሓይ ካብ ምብራቓ ክሳዕ ምዕራባ ይባረኽ። ካብ ውሉድ ወለዶ ስምካ ብሩኽ ይኹን። ብጎይታ ብኢየሱስ ክርስቶስ ስም ኣሜን። ሎሚ እውን እግዚኣብሔር ኣምላኽና ሎሚ ተሓደገ ትብል ነፍሲ እስኻ ምስኣ ከም ዘለኻ ሎሚ ማሕተም ስለ ዝገበርካ ኣመስግነካ ኣለኹ። ንስኻ ስለ ዘይትርስዕ፣ ንስኻ ስለ ዘይትሓድግ፣ ከመይ ኢለ ክርስዓኪ? ኣደ እኳ ነቲ ፍረ ከርሳ እንተረስዓቶ፣ ኣነ ግና ኣይርስዓክን ኢልካ ኢኻ እሞ ዘይትርስዕ እግዚኣብሔር ስምካ ብሩኽ ይኹን። ኣብ ኢድካ ውቁጣት ኢና፣ ስምካ ብሩኽ ይኹን። ቀጽርታትና ኣብ ቅድሚ ዓይንኻ እዩ፣ ስምካ ብሩኽ ይኹን። ብንግሆን ምሸትን ትርእየና ኢኻ፣ ስምካ ብሩኽ ይኹን። ክሳዕ መወዳእታ ዓለም ንስኻ ምሳና ኢኻ፣ ስምካ ብሩኽ ይኹን። ባረኽኩኻ ማእከል ማሕበር፣ ስምካ ልዕል ይበል። እስከ ዳኩም ኣልዕልኩም ባርኽዎ። ሃሌሉያ። ተባረኽ እግዚኣብሔር ዓብ ኣምላኽ፣ ልዕል በል እግዚኣብሔር ዓብ ኣምላኽ። ባረኽናካ፣ ስምካ ብሩኽ ይኹን። ብሩኽ ኢኻ ንስኻ፣ ብሩኽ ኢኻ ንስኻ። ተባረኽ ብጎይታ ብኢየሱስ ኣሜን።